ዲብ ምድርነ መይታት ማይነ እንከ እግል ወጠን። ዲብ አንስነ መይት ቂረት ብነ ወማቅደን። ዲብ ምድርነ መይት አድማይነ እንከ እግል ወጠን። ሐመድ ሳልሕ ወተስፋይ ቃብራም ሕነ እብ ሕበር። ኢንትፈንቴ እቤነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን አረሱል እምብል ወዒሳ። ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብነ እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም አመሬሕ ዳብጥ ባሬክ ማማ ደሃር ዓሊ፣ ሐምዱሊላህ ብሰላማ ይማ። መርሖ ዱሉይ ሰዋሪከ ቃሰትኩም ኢንሐድብ አክረት እብ ሐሪጫ። ዮዲት መብራቱ፣ ሐምዱሊላህ ብሰላማ ኡኽቲ። ይኸው ነስል እንዴ ምንለ አምሪካን ተሃጀሮ። ኖሶም እሳት ላትቃርሖ ምን አስባበ ልስእሎ። ምን ገርሀትከ ለህይቡከ ሰፈክ ልትመሰሎ። ቤትከ ለሰክኑከ ክእጃር ለትጣበሮ። ወዳገመት እግልኩም ዕራቅ ምን ትስእሎ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ልስሐቅ ወዳግም። ሻከት እልተነሽፎ አዳመ ረዪም ሳፍር። ሰርኩም ሔርደት ጋብእቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር። እንቱም መግዓድ እንቱም እግል ገቢል ሓድር መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ሕክምና ወአምሪካ እርሃብ ወሕሳራት። ሕነ አማን ተ ምብላስና ወአምሪካ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪካ ሻምቦ ወክሬማት። ሰኒ፣ ሰኒ። ሐምዱሊላህ ብሰላማ ኡኽቲ። አምሪካ እሳት ታትቃሬሕ ወሕና ነአትቃስና። አምሪካ ኮናት ታባሌሕ ወሕና እንደማድማ። አምሪካ ዋልዳይት ጠበቀ ወሕና ናትአድማ ግሉል ልትከረየ ዓቅል ለከጅላ። ሕነ ዳንጋህተ ለህግያነ ወአምሪካ ለአማን ሰቱራ። ገቢል ክም ጀለፈ ሐረ ለፈጉራ። እስዉ ትንክሮ ለዕራቅ ለዓለም በሊሰ እሱላ። ጀዝመት መጠተኩም እንዴ ኢትሐሉላ እዴነ ሽራብ ተርፌኩም ደማቴኩም ዋሱላ። ሰላም፣ ሰላም፣ ሰላም ኩሎም። ራዋ ኪሮስ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱክ እብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። እድን ጥዕምት ለህቤኩም ሕሳር እቡ ትፍሩዱ። እንቱም አምሪካ ተስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራት እብ ሕምድር ለኩሉ ረድያ። መውዳቃት ዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግን አፍተ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ሰከይ ምን አዳምከ ምን ረአስ አንስ ወአጀኒት ወሰከይ ምን እሲትከ ራስመት እንተ ወሕኒት። ዔማት ሐጠር ሕነ ልክፈል ለኤረትርዩን ጫበሊት። ምንዲ እንቃሌዕ ደፋትር ወነአቀብል ዲብ ሓሪት። በሀተ ሐጎስ እምብል ወደንጌር ወአሻርፍ ረአስ ማል ብነ ወረሲድ እሊ ሰከይ የም ሀረባት ክጣጥ አምሪካ ቱ ወእንግሊዝ ሰከይ ቀለስ ወማሌ ውርስ ኢኮን ወእስሊ። ወል ሃይለ። ወጠን ቱ ለዲቡ መይት ወወጠን ቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ንትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢናይና እብ ሕድትነ ንትሐበን ምን ወጠንነ ይንስኬ ብሶትነ ንትሐከር። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ እዚ ሓላል ህዝቢ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ቀኒኹም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ናይ ሕጽር ዝበለ ፕሮግራም እዩ ዘለና። ምኽንያቱ ኣብ መንጎ ስራሕ ናይ ሰዓት ግዜ ስለ ዝኣክል ገዲፈኩም ክኸይድ እየ። ከይኣተኹ ስለ ዝቐነኹም መብዝሓት ከኣ ስለ ዝጸሓፍኩምለይ ሻቒልኩም። ስለዚ ናይ ስራሕ ጉዳይ ተዘይኮይኑ ከምዚ ትርእዩኒ ካብ 100 150 እየ ዘለኹ። ከማይሲ ብሕጂ ንዝውለዱ ብሕጂ ንዝፍጠሩ ከማይ ከኣ ንስኹም ንዓኹም። ስለዚ መቸም ኣብኡ ኣተኩር ኣቢለ እታ ኣርእስቲ ናይ ሎሚ ምሸት እዞም ሓዝዋ ኣብ እዝንኹም ሓይኽዋ። እዞም ከዳዓት ከም ይሁዳ ኣስቆሮታዊ ሰብ 30 ቅርሺ ኣትብል ኣርእስትና። እዞም ክደግመልኩም እየ። እዞም ከዳዓት ከም ይሁዳ እስቆሮታዊ ሰብ 30 ቅርሺ። ኣብዚኣ ተኩር ኣቢልኩም ተን ናትኩም ዘለዋ ኣብዚኣ ንፍይ ንፍይ ኣቢልኩም ክትከዱ ኣብ ሓጺር ግዜ ይዕድመኩም። ካብኡ ሓሊፉ ተሪፉ ሓጺር ፕሮግራም ስለ ዘለና ሰናይ ምክትታል ግበረልና። ሃይ ስጋዕ ትብሉኒ ግን ሓንቲ ገለ ከጋብዘኩም እየ ማለት እዩ። ስለዚ ዋላ እሳ ንዓ ክደግመልኩም እየ፣ ብጣዕሚ ስለ ዝፈትዋ ነዚኣ ክደግመልኩም እየ። ምኽንያቱ ኣነ ፈትዋ እየ፣ ከም ትፈትዋ ከዓ ፈልጥ እየ፣ ከም ትፈትዋ እውን ፈልጥ እየ። ዮናስ ምስግና በርሄ ወዲ ማሕበር ሎማኖ ትግራይ ሸረር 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 እተው ኩላኹም ኩላኹም። ዲብ አንስና መይት ቂረት ብና ወጠን። ዲብ ምድርና መይት አድማይና እንከ እግል ወጠን። ሐመድ ሳልሕ ወተስፋይ ቃብራም ሕነ እብ ሕበር። ኢንትፈንተ ቤነ ሰመክ ሕነ ወበሐር። ተኽለ ሚካኤል። ሕነ እብ ረቢ ቱ ለነአምን ረሱል እምብል ወዒሳ። ቲቲ ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም አመርሕ ዳብጥ ደላሊካ። ሸር በልዎ እስኪ ኩላኹም። ወእንቱም እኪት መርሖ ዱሉይ ሰዋሪካ። ቃሰትኩም ኢንሐድብ አኽረት እብ ሐሪጫ። ናይ ደቓይቕ እየን ዘለዋ ናተን ርክብ። ሃይ በሉኒ ግን ክበኩም ዕድል። ይኸው ነስል ህሌነ ምን እለ አምሪካ ንትሃጀሮ። ኖሶም እሳት ለአትቃርሖ ምን አስባበ ልትሰአሎ። ምን ገርሀትከ ለህይቡከ ሰፈክ ልትመሰሎ። ቤትከ ለሰክኑከ ክእጃር ለትጣበሮ። ወዳገመት እግልኩም ዕራቅ ምን ትሰአሎ። ሕኩመት ርኤና አጃንብ ወሰብ ዐድ ልትአሰሮ። ሽኩራን ያ ፋቼ። እንቱም ፉቱ ይትፈናቱ ለምስል ልስሐቅ ወዳግም። ሻከት እልቶ ነሽፎ አዳመ ረዪም ሳፍር። ሰርኩም ሔርደት ጋብእቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር እንቱም መግዓድ እንቱም እግል ገቢል ሓድር መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምነ ወአምሪካ እርሃብ ወሐሳራት። ሕነ አማን ተ ምብላስነ ወአምሪካ ሕራይ ሰብ ረኺበ ኣለኹ ክበኩም ግዜና ክንቁጥብ ጥዕምቲ እያ ሓቅኹም ሶሪ ከሊፈኩም። ኣሎ። ሕባበይ ብደሽካ ከመይ ኣምሲኻ? መርሓባ መርሓባ ከመይ ሰብና መደብ ሓደ ልቢ። ጽቡቕ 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 ከመይ ኣምሲኻ? ሰላም እግዚኣብሔር ይመስገን። ሰላም በለለይ እስከ ካብ ርእሲ ስጋብ እግሪ ሰላም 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 በለለይ። ሕራይ ሰላምታኻ ጣዕም ይብሉ ኣለዉ። ሕራይ ወልካም ደሽኪ ቀጽል። ሕራይ እዛ ርእሲ እዞም ናይ ለማኖ እያ ትብል ዘላ ርእሲ። ሕራይ። እዞም ብትካቦ ትካነሉ ሰባት እያ ትብል ዘላ መስለን ተዘይተገለ። እወ ሕራይ ደሓን ከይዳላ። እወ እዚኣ ትመስል ዘላ። እወ። እወ ሕጂ ኩሉ ግዜ ኮንፊደንስ እንድሕር ዘይብልካ ኮይኑ ናይ ለመና ናይ ጥልመት ናይ እንድሕር ትኣምን ኮንካ ኩሉ ግዜ እንዳለመንካ ኢኻ ትነብር ማለት እዩ። ኩሉ ግዜ እንዳለመንካ ሓውኻ ንሓውኻ እንዳሸጥካ ንነብስኻ ንነብስኻ እንዳሸጥካ ንሃገርካ እንዳሸጥካ ብለመና ብቁራስ እንዳነበርካ ኢኻ ትኸይድ። ኣብ መጨረሽኡ ከዓኒ እቲ ለመና ደው ምስ ኣበሎ ትልምኖ ዝነበርካ ምስ ሰኣንካዮ ከዓኒ ኣብኡ እንታይ ኢኻ ትኸውን? ተደርቢኻ ኣብኡ ከምዚ ናይ ቆርበት ትጓሓፍ ማለት እዩ። ሕጂ ከዓ እዞም እንጀራ ልማኖ ማሕበር ለማኖ ትግራይ ቁሩብ ክሓስቡ ኣለዎም። ምክንያቱ ንሳ ን100 ቅርሺ ክብሉ ን100 ቅርሺ ክብሉ ክንደይ ሚእቲ ኣሽሓት ዘጥፍኡ ከም ክፈልጥዎ ክኽእሉ ኣለዎም። ንሕና ከዓኒ ነዚ ከዓ ዘይፈልጥ ሰብ የለን። እቶም ብገንዘብ ልማኖ ብገንዘብ ትኳቦ ገይሮም ቦታ እዚ ዝጓዓዙ ሰባት ኩሎም ከዓ ንፈልጦም ኢና። ሕጂ ከዓ ነዚ ሓፍ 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 ዘብሎም ዘሎ እንታይ ሓፍ ሓፍ ዘብሎም ዘሎ? እዞም ብምልኦም ብፍላይ ኣብዚ ማስ ሜዳታት ንሪኦም ኣለና። ኣብዚ ማስ ሜዳ ሕጂ ብፍላይ ዝዛረብዎ ዘለዉ ማራ ዝሕዝን ማለት እዩ፣ ዝሕዝን ማለት እዩ። ተመሊሶም ክዛረቡ ከለዉ ኣዝዮም ዝሕዝን እዩ። ምክንያቱ ስለምንታይ ተልካኒ እንታይ ስለ ዝኾነ እዩ መስፍን ሓጎስ፣ መስፍን ሓጎስ ስለምንታይ ንመስፍን ሓጎስ ታርሞ፣ ስለምንታይ ንመስፍን ሓጎስ፣ መስፍን ሓጎስ እንታይ እዩ? ንሕና እኮ ዓጋመ እንታይ ኢልዎ መስፍን ሓጎስ? ዓጋመ ሓንቲ ገበሩና፣ ኢሳያስ ዝገበረና ኣይኮነን ዓጋመ ዝገበሩና፣ ዓጋመ ኣብ ሓንቲ ዝበሰልና የለን እዩ። ወመን በዲልና ንዓ? መን በዲልዎ? እዚ ኩሉ ህዝቢ ደኣ መን በዲልዎ? ዓጋመ ተዘይበዲሎም መን በዲልዎ? ሕጂ ስለምንታይ ኢኻ ንመስፍን ሓጎስ መስፍን ክትሃርሙ፣ ንሓጎስ መስፍን፣ ሓጎስ መስፍን ከዳዕ እንዲ፣ ከዳዕ እኮ። ከዳዕ ደኣ ከዳዕ ይበሃል። ሓጻር፣ ሓጻር ከዳዕ። ከዳዕ እዩ ሕጂ እውን። እና ናይ ቅድሚ ናጽነት ኣይኮንኩን ኣነ ዝዛረብ ዘለኹ። ቅድሚ ናጽነት ቁሩብ ኣሰር ተዘይነብሮ ከምዚ ገይሩ ሰብ ኣይምኸድዐን፣ ከምዚ ገይሩ ከዓ ኣይምወፀን። ክኸድዕ ከሎ ግን ትማሊ ትማሊ ሓንቲ ዘይገበሩና እንድሕር ኮይኖም ዓጋመ፣ ሃገብር እዞም ኩሎም መንእሰይ ሒዝዎም ማለት እዩ። ጫውጫው ክብል ኣሎ ዳ ባይ ዲ ወላ ከም ለሰን ቀስ ኢልካ ደሓን ተዛረብ እምበር ሰምዓካ ኣለና። ብኣና ጽቡቕ እዩ ዘሎ። እወ፣ ሕጂ ሲ እንድሕር ዓጋመ ንዓና ሓንቲ ዘይገበሩና ኮይኖም፣ እንታይ ክገብር ዳ እዛ ኩላ መንእሰይ ኣጥፊእዋ መጽኡ ትማሊ? ሕጂ ሓንቲ ገበሩናን ይብል። ሕጂ ስለ ዝተኸብሉ ገንዘብ፣ ሕጂ ገዛ ክራይ ስለ ዝኸፈሉሉ፣ ነዞም ከዳዓት ጠለምቲ ህፃውንቲ ጫሕ ጫሕ ዝብሉ ኣሕዋትና እዮም ኣዕሪቦሞ መፂኦም። ወያነ ከምዚ ገይሮምና ኢሎም ሒዝዎም ከይዱ ኣጥፍዎም እያ መፂኡ። ተመሊሱ ከዓ ሕጂ ዓጋመ ሓንቲ ይገበሩና። ስለምንታይ? እንጀራ ልማኖ ስለ ዝደለየ፣ ገዛ ክራይ ክኸፍሉ ስለ ዝደለየ፣ ክዳኑ ከፃዕድውሉ ስለ ዝደለየ ማለት እዩ። ሕጂ ከዓ ብእዝንኹም ገዲፍኩም ሲ በፍንጫኹምን ብመዓኮርኩምን ስፈፍዎ እምበር መስፍን ሓጎስ ከዳዕ እዩ። ሓንፃር ብሓፃር ከዳዕ እዩ። መስፍን ሓጎስ ከዳዕ ኢልኩም እሞ ኢልኩም ትዛረቡ ሰባት ከዓ ኩልኩም ከዓ ንፈልጠኩም ኢና። ኩልኩም ፋለጡ ኢኹም። ኩልኩም። ደቂ ማሕበር ለማኖ ትግራይ ተጋሩ ስለ ዝሓዝኩም፣ እቶም ተጋሩ ዝሓዝኩም ኣንስቲ ንዐን ሒዝኩም ኢኹም ንመስፉን ትፅግዕዎ ዘለኹም። ንመስፉን ሓጎስ ስለምንታይ ይህረም ኢልኩም ትፅግዕዎ ዘለኹም? ኣዋልድ ናይቶም ለሚኑ ዝበልዓሎም ዘሎ፣ ዝትኮበሎም ዘሎ ዓዲ ናቶም ኣዋልድ ሒዝኩም ስለ ዘለኹም ኢኹም። ናቶም ሒዞም ኣዋልድ ሒዝኩም፣ ንመስፍን ሓጎስ ከዓኒ ክፅረፍ የብሉን፣ ክብል የብሉን። ጅግና ብየናይ መለክዒ ጅግና? ጅግና ከመይ ጅግና ትበሃል? ብኸመይ መለክዒ ዲኻ ጅግና ትብሎ? ከዲዑ፣ ብትካቦ ልማኖ ገንዘብ ሃገርን ህዝብን እንዳሸጠስ፣ ንዕኡ ከዳዕ ዘይበልካዮስ ንኢሳያስ ነቲ ሃገርን ህዝብን ዘመሓድር ዘሎ ከዳዕ እዩ። እሱ ጠሊምና ክትብሎስ ብየናይ መለክዒ? ቁሩብ ሕስብ እስከ ብሉ። ቁሩብ ክንሓስብ ክንክእል ኣለና። ምኽንያቱ በዓል መስፍን ሓጎስ ከዳዕ፣ ከዳዕ፣ ናይ መጨረሽታ ናምበር ዋን ከዳዕ። ከምኡ ዝበሃል ነገር የለን። ሕና ሓለፍቲ ናይ ወያነ ዓጋመ እኮ ናይ ኤርትራ ሓለፍቲ ንራኸብ ኣለና፣ ፀገም የለን፣ ምሳና ንራኸብዎም ነይሮም ይኾኑ። ሕጂ በዓል መስፍን ይረኽብዎም ነይሮም። በዓል መስፍን ስለ ዝረኸብዎም ከዓ ኣብዚ በፂሖምና ማለት እዩ። እዚ ኩሉ እዚ በፂሕና ዘሎ ከዓኒ፣ ጎቦ ስለ ዝኸዱ ዘለዉ፣ ጎቦ ስለ ከምቲ ዝኸዱ ደኣ እንታይ ኮይኖም ዘይከዱ ምስኦም? ሕጂ ከዓ ኩልኻ መስፍን ሓጎስ ከምዚ ኢልኩሞ፣ መስፍን ሓጎስ ከምዚ ኢልኩሞ፣ መስፍን ሓጎስ ከዳዕ እዩ። ከዳዕ፣ ናይ መጨረሽታ ከዳዕ፣ ከምኡ ከዳዕ ከማን የለን። ምኽንያቱ ከዳዕ ስለ ትኽእል፣ የሕዋትካ ሰራዊት ተሰኪሙ ናብ ሓዊ እትዎ መፂኡ ትማሊ ወራር፣ ወራር፣ ትማሊ ወራር፣ ሕጂ መፂኡ ከዓኒ ዓጋመ ሓንቲ ይገበርና ናይ ወደልና። ኣበይ ኣለዉ ዳ ኣቦታት? ኣበይ ኣሎ እዚ ኩሉ ህዝቢ ኤርትራ? መን ዳ ኣጥፊእዎ? መን ዳ ሰጒግዎ? ንብረቱ ዘሚቱ፣ ጥሪቱ ዘሚቱ፣ እጋሩ ሰንኪሉ። መን ዳ ዘሚትዎ ዳ? መን ዳ ሰጒግዎ ዳ? ካልእ ኣለዉ ድዮም? ካልእ ብዞባ ደቡብ፣ ብደቡብ ዝመፁና ካልእ? ሱዳን ሰጒጓትና ንዓና፣ ሱዳን ቀጥቂጣትና፣ ሱዳን ዘሚታትና፣ የመን ዘሚቶምና። ዓጋመ እኮ እዮም ዘሚቶምና። ጥሪትና ዘሚቶም፣ ንብረትና ዘሚቶም፣ ኣሰናኺሎም፣ ኣብ ዝብጻሕ ኣብጺሖምና፣ ፋሕፋሕ ኣቢሎምና ዘለዉ። ካብ ሕጂ ከዓኒ፣ ካብ ስድራናን ካብ ዓድናን ፋሕፋሕ ኢልና ከም ንወጽእ ገይሮምና ዘለዉ እኮ ንሶም እዮም። ነዚኦም ግን ሕጂ መጺኻ፣ ንገዛ ክራይ ንክኸፍሉልካ ኢልካ፣ ከዲዕኻ ንህዝብኻን ብጾትካን 30 ዓመት ምስኦም ዝጎየኻ ብጾትካን ሃገርካን ኣሕሊፍካ ንክትህብ ሓንቲ ነገር ዝገበሩና የለን ኢልካ ክትዝዕር። እቶም ትኸፍኡ ከዓኒ ንሱ ተጸሪፉ ወይ ከዓ ንሱ ተላዒሉ ኢልኩም ጫውጫው ትብሉ ዘለኹም ማለት። ጫውጫው ምባል ሓሊፍኩም በፍንጫኹም ጫውጫው በሉ። ኪዱ፣ ዓድኹም ዝሓተተኩም የለን፣ ደቂ መን ምዃንኩም ዝሓተተኩም የለን። ንሕና ኤርትራውያን ምዃን ጥራሕ ኢና ንፈልጥ። ኣነ ኤርትራዊ እየ፣ ካልእ ዋላ ሓንቲ ለውጢ የብለይን። ኤርትራዊ ምዃነይ ጥራሕ እየ ዝፈልጥ። ዓድኻ ዝሓተትካ የለ፣ ኪድ ንሓምካ ሕተቶም። ዓድኻ እንዳሓተትካ፣ ኣቦታትካ እንዳሓተትካ ትወፅእ ዘለኻ ማስ ሜዳ፣ ኪድ ነቶም እንዳሓሙኻ ኢኻ ትሓቶም፣ ኣበይ እንዳሓሙኻ ሕተቶም በሉ። ከምኡ ክብሎም እየ ዝደሊ ኣነ። Thank you. ኣይኮነን ግን ኣብዚ ኮንካ ኣነ ዓደይ ከምዚ፣ ዓዲ ክስተ፣ ዓዲ ክስተ፣ ኣደይ ዓዲ ክስተ፣ ኣነ ከምዚ፣ ኣነ ዞባ ማእኸል፣ ኣነ ዞባ ደቡብ፣ ኣነ ዞባ ሰሜን፣ ከምኡ ዝበሃል ነገር የለን። ኤርትራ ምዃንካ ጥራሕ መን ሓቲቱካ? ዝሓተተካ ሰብ የለን። ባዕልኻ ትልፍልፎ። እዚ ኤርትራዊ ምዃንካ ጥራሕ እመን። እዚ ከዓኒ ጸገም ናይ ዜግነት ስለ ዘለካ፣ ጸገም ምንታትን ስለ ዘለካ፣ ኤርትራዊ ምዃንካ ስለ ዘይተኣማመን፣ ኣነ ዓዲ ክስተ እየ፣ ኣነ ዓዲ ክስተ እየ፣ ኣነ ከምኡ ዝበሃል ነገር የለን። ወዲ ትሽዓተ ብሄር ምዃንካ ጥራሕ እመን። ወዲ ሓንቲ ባንዴራ ጥራሕ ምዃንካ ጥራሕ እመን። Yes. ካልእ ብዝኾነ እዚ ዓድኻ እንዳበልካ፣ ስምካ እንዳበልካ፣ ዓድኻ እቶም እንዳሓሙኻ በሎም። ብምሉእኹም ከዓ፣ ብምሉእኹም እዞም ደድሕሪ መስፍን ሓጎስ ትጓዓዙ ሰባት ከዓኒ፣ ብምሉእኹም ኣዋልድ ዓጋመ ሒዝኩም ደቂስኩም ስለ ትሓድሩ ዘለኹም። ኣይትደቅሱ፣ ኣይትሓዙ ዝበለኩም ሰብ የለን፣ ግን ሓቂ ተዛረቡ። ሓቂ። ትኽ ኢልካ ጌጋ ጌጋ፣ እዚኣ ጌጋ እያ። ተዘይብዱልና እንታይ ንገብር? ከምዚ ጌርና እንታይ ንገብር? ተሰናኺልና እንታይ ንገብር? ኣበይ ዳ ኣለዉ ኣቦታትና? ኣበይ ዳ ኣለዉ ኣሕዋትና? ኣበይ ዳ ኣለዋ ጥሪትና? ኣበይ ዳ ኣሎ ንብረትና? ኣበይ ድና ገዲፍናዮ መፂና ንብረትና? እዋ፣ ውርድ እስከ በሉ፣ እዚ ጋሽ ባርካ እስከ ውርድ በሉ። ካብ በዓል እስከ፣ ካብ በዓል ማይ ጤል እስከ ስጋብ ኣንተረ ዘሎ እስከ ውረድ። እዚ ኩሉ ገመግም ተጓሓይፉ መንእሰይ ኣቱ ዘሎ ስጋዕ እምኒ ሓጀር ውረድ እስከ። ኣበይ ኣሎ ጥሪቱ? እንታይ ኮይኑ ኣሎ እቲ ሰብ? ጥሪቱ ተዘሚቱ፣ ንብረቱ ተዘሚቱ፣ ሰንኪሉ፣ ሃላውነት ደቁ ይፈለጠን፣ ሃላውነት ስድሩ ይፈለጠን። ኣዲኣ ሰበይቲ ሰብኣያ ተሪፉ፣ ወዳ ተሪፉ፣ ሰብኣይ ይመጽእ፣ ሰበይቲ ተሪፋ፣ ወዳ ተሪፉ፣ ወዱ ተሪፉ፣ ዛሕዛሕ እንዳበሉ ኣይኮነን መጺኡ ዘሎ ህዝቢ። ካብዚ ንላዕሊ እንታይ ክገብሩና ደልዮም? ሕጂ ኸኣ ካብዚ ንላዕሊ ዝገብርዎ ነገር የለን። ነዚ ሓንቲ ይበደሉና ንኽትብል ግን ናይ ብሓቂ ብጣዕሚ ጌጋ ተጋጊኻ። ብመሰረቱ ኣነስ ዋላ ክሓስቦ ከለኹ ስዋ ቀደም ተቃሊሱ ደንበር ይመፁ ክብል ኣብ ሓንጎለይ ከምኡ የስፍሮ በ ደንበር ድኸ ተቃሊሱ ዋ ደንበር ድኸ ከመይ ኢሉ ድዩ ኣይበደሉና? ትማሊ ትማሊ ቀዳማይ ወራር በዲሎምና ኢሉ ሒዝዎም ከይዱ መንእሰያት ኣውፅእዎም። ሕጂ ኣይበደሉና እንተ ኣበይ ዳ 100,000 ህዝቢ? ሕጂ ኸዓ ብምሉእኩም ኣነ ናይ መወዳእታ ክብሎ ዝደሊ ብምሉእኩም እዞም ደድሕሪኡ ትኸዱ ነተን ኣዋልድ ክትሕጉሱ፣ ዝደሓምኩም ክትሕጉሱ ደኣ እምበር ሓቀይ ጠፊእኩም ኣይኮነን። ዓድኹም ድዩ? ወይ ከዓ ገለ ከዓ ነቶም እንዳሓምኹም በልዎም፣ በቶም እንዳሓምኹም ይምርኩሱ። ዝመተ ካብ እንዳሓምኹ ሰፍር ኢሎም እዮም ቀደም። ሕጂ ከዓ ነቶም እንዳሓምኹም ዓድኹምን ኣቦ ስድራኹምን ኣበይ ከም ምዃንኩም ሕተትዎም እምበር ንሕና ኤርትራውያን ምዃና ጥራሕ ንፈልጥ። ኤርትራ ከዓ ብኤርትራ እያ ንፈልጥ። ንሕና ከዓ ተበዲልናን ተቐጢጥናን ተዘሚትናን ብዓጋመ፣ ካብ ዓጋመ ንላዕሊ ዝበደለና ሰብ የለን ክብል እየ ዝደሊ። ወድሓንኩም። Thank you። ደሓን ርኸብ ብጻይ ደሽኪ። ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ኣዝየ የመስግነካ። ኣቐኒየለይ። Thank you። መርሓባ፣ መርሓባ። ሕራይ እንተሊኹም እውን ክበኩም እየ። ክቕበል ክፍትን እየ። ካልኦት እንተለኹም እውን። ኦኬ። የለኹምን። ኦኬ። ሕራይ ምናልባት ሓንቲ ላ እስኪ ብዚ ቅድሚ ምብጋሰይ ከስማዓኩም እንዴ። ሰላም ሰላም፣ ክቡራት ተኸታተልቲ ናይዚ ሓጻር መልእኽተይ። መጀመርያ ኣነ ሃብተ ሚካኤል መልኣከ ርእሶም ይበሃል። መበቆል ዓደይ ሕምብርቲ ለገጭዋ። ሎማዓንቲ ክዛረበሉ ደልየ ዘለኹ እዚ መጥቃዕቲ ናብ ኣቦና መስፍን ሓጎስ ዝመስል ከኣ ዘይኮነ። ናብ መን እዩ? ናብ መስፍን ሓጎስ ዘይኮነሲ ናብዚ ብተለምዶ ሓማሴን ተባሂሉ ዝጽዋዕ ከባቢ ናባና መጥቃዕቲ። ዕላምኡ ኸኣ ንዓና እቶም ደቂ ከባቢ መስፍን ሓጎስ ኣምሲልካ ርእስና ከም ንግንን ንምግባር እዩ። እዚኣ ኸኣ ዝኾነ ወዲ ከባቢ ነቕሓላ ኣለዎ። መስፍን ሓጎስ ሰብ ኣብቲ ናቱ ሓሳብ ርእይቶ ክህልዎ ጸገም ዝበሃል የብሉን። ብእኡ ምሲልካ ንዓና መጥቃዕቲ ግን እዚ ንሕና ብትሪ ኢና ንቃወም። ብትሪ፣ ብትሪ። ሕራይ መጀመርያ፣ ሕጽር ዝበለ ክትሰምዕዎ ኢለ፣ እዚ ወዲ መልኣከ ርእሶም እየ ድብል ዘሎ ማለት እዩ። መበቆል ዓደይ ሕምብርቲ ለገጭዋ ድበሎ ጓል ድሓተተሎ ኣብ ዓድዋ ድዩ ደሎ ኣብ ኤሪትራ ኣይፈልጥን እየ ኣነ። ምናልባት ከምዚኦም ዓይነት ሰባት እንታይ ኣሎ መስለኩም? እንቶስ ብሰበይቶም፣ እንቶስ በኮታቶም፣ እንቶስ ብሓወቦታቶም ገለ ነገር ሽግር ጸገም ዘለዎም እዩ። ሕጂ ይትባረኽ። ኦኬ። ኣሎ ይትባረኽ። ኣሎ፣ መርሓባ። ከመይ ቀኒዮም? እግዚኣብሔር ኣምላኽ መስገን። ደሓን ዲኻ? ሰላም፣ ሰላም፣ መስገን ኣምላኽ። ከመይ ለይወት? ጽቡቕ፣ ጽቡቕ፣ ጽቡቕ። ኣብ ላይፍ ኣለኹ፣ ሕጽር ዝበለ ቀጽል። ኣብ ላይፍ ዲኻ? እወ፣ ኣብ ላይፍ እየ ዘለኹ። ኣራይ፣ ንእሽተይ እንዲ እስካ ሰሜን ኣጋጣሚ ዋላ ሕጂ እውን ነዊሕ የብለይ። ኦኬ። ንእሽተይ እየ ክዛረብ። ሕራይ ቀጽል። ፓሞይ ኣነ ሽመይ ገለ ነጊረ ነይረ ማለት እዩ። ተማዓት ስዋት ምብዛሕ ኣይተዛረብኩን ማለት እዩ። ሕጂ እንታይ ክብል ደልየ መስለካ ሄኖክ ሓወይ፣ እቲ ሰብ ኣብ ጋሽ ባርካ ኣብ ከባቢ ባድመ ዝነበረ ወያነ ሰለስተ ግዜ እንድዩ እቲ ኣደራዕን መከራ ይብልዐ። ዝያዳ ኣነ ናይ ኣቦይ ማሙይ ነጊረ ነይረ። ንድሽካ እቲ ሓወይ ንዓይ ድሽካ ማለት ኣቦኡ ንድሽካ ወያነ ቀቲለኖ ማለት፣ ሓወቦኡ ንድሽካ ወያነ ቀቲለኖ ማለት፣ ሓወቦኡ ዝዓበየ ተስፋይ ዝበሃል ከዓ ቀደም ደርጊ እዮም ቀቲሎሞ ማለት። ኣብቲ ገዛ እየ ዝነግረካ ዘለኹ ማለት እዩ። እቲ ብኩናት ብኩር ተሰውአ ጥራይ ዘይኮነስ እቲ ብሽም ኤርትራዊ ጥራይ ዝመተ ማለት እዩ። እቲ ሃስያ ክሳብ ሰለስተ ወራር ብሕልፊ እቲ ሓደ ዝምታ ናይ ጥሪት ዝነበረሉ ናህና ኮና ናቶም ኮና ተጠቓሊለን ከይደን። ኣብዚ ዝመተ ሰብ ኣብዚ ዝተኸፍለ ሲቪል ምሽ ኣብ ግንባር ወፊሩ ዘይኮነስ ጥራይ እቲ ዝመተ ህዝቢ ክትሪኦ ከለኻ በዓል ቢያራ በዓል ኣሓኻ ከይደን ተዘሚተን ክበልዎም ልቦም መሊቖም ዝሞቱ ሰባት ሲ ማእለያ የብሎም። ሕጂ ነዚ ረሲዕኻ ከምቲ ዲሽካ ዝበለካ ካልእ ነገር ኣሕዋትና ከምዚታት ኦኬ ደሓን መስፍን ሓጎስ ዝገበረ ናይ ቀደም ጅግና ናይ ሕጂ ውኻርያ ኮይኑ ኣሎ ማለት እዩ። ሕጂ ኩሉ ነገር እቲ ሃስያ ብወያነ ዝወረደ ኣብ ልዕሊ ኤርትራ፣ ኤርትራ ደይ ንምህላው፣ ኤርትራ ንክትነብር ደይ ምግባር እዩ። እቲ ትሽዓተ ብሄር ዝበሃል ኣጥፊእኻ ክሳብ ወዲ 7 ዓመት ዘሎ ምጥፋእ እቲ ዕላማ ተበግሶ ነይሩ። ከምታ ከምኡ ይበልኩ ናይ ደርጊ ፅፍፍቲ ነይራ ማለት ሃገር ምሓዝ ሓደ ምግባር ህዝቢ እያ። ነታ ሃገር ክገብሮ ሓደ ተኾንካ ከዓ ነቲ ፍሪ ፍሪ ዝበለ ምቕታል እያ ነይራ። ናይ ወያነ ግን ትማሊ ዝነበረት ግን ንህዝቢ ኤርትራ ኣጥፊእኻ ትሽዓተ ብሄር ዝበሃል ደምሲስካ ሓዳስ ናይዞም ሕጂ ትስዕብዎም መልመፅ መዓኮሪ ዘላ ሽም ኣውፂኻ ምንባር ድሕሪኡ እውን ካብ ኢትዮጵያ ተፈሊኻ ህይወትካ ምስራዕ ምስፋዕ እዩ። ሕጂ ግን ኣነ ብዙሕ ብዛዕባኦም ክዛረብ ካብ ብዛዕባ ወያነ ኣይደልን እየ። ምክንያቱ ኣብ ሓደ ሆቴል ተዓጢ ዘሎ ሰብ ክትዛረበሉ ሲ እንታይ እሞ ክትዛረበሉ ኢኻ ማለት እዩ። ብዙሕ ነገር ተፈቲኑ ነዚ መንእሰይ በታቲንካ ፃዕዳ ምሲልካ ህዝቢ ኤርትራ ስም ክፍትንዎ ይክእሉን እዮም። ምስ ኣተወ ኩሉ ነገር እዩ ዝሪኦ። እሞ ዓጋመ ኣብ ዓጋመ እንዳበለ ዝዓበየ ዝፈልጦ ሰብ ነቶም ምሳና ዝነበሩ ትማሊ ከልብን ኣድግን ዝሰትዮ ብራሕ ዝሰትዩ ነበሩ ሲ ንሕና ነዚኦም ተመርኪኹ ዝኸይድ ሰብ ከምዚ የለ ዝኾነ ሰብ ኣነ ፈልጥ ኤርትራዊ ማለት እዩ። ሕጂ ኣብዚ ግዜ እዚ ንሕና ኣሕዋት ኢና፣ ንሕና ሓፍቲ ኢና። እቲ ናብኡ ዝምለስ ዘሎ ኤርትራዊ ኣነ ዝገርመኒ ዘሎ ገለገለ ማለት ወይ ከምዚ ኢና ነርና ሰማይ ወጠሉ ዋላ ኣበይ ክኸይድ 100,000 ሰብ ተሰጎ ተዘሚትና ተሰጎጉና። ኣብ ቢያራ ኣብ ንሕና ዝነበርናያ 953 ህዝቢ ነርና። ካብዚ ሰለስተ ተጋሩ ነይሮም ኣብ ቤዘናዊን ኣብ ተኽለን ዘዕበይዎም ማለት እዩ። ያመሪዖሞም ኣብ ኣሶም ጥራይ ተሪፎም ኣብታ ዓዲ ማለት እዩ። እዚ ሰብ እዚ ብምሉኡ ኣብዚ ስብራ ዝበሃል ቦታ ተሰጒጉና መፅኦም። ካብዚ ምክንያቱ ኤርትራዊ ብኤርትራዊ ጥራይ ምዃንካ ማለት መሬትካ። ንሕና እኮ ምሽ ምስኦም ኣብ ገለገለ ዝዋሰቡ ሰባት ክትርኢ ከለካ ንሕና ደቂ ጀብሃ ኢና፣ ጀብሃ ዘዕበየትና ትማሊ ሻዕብያ ሓደ ኮይኖም ዝኣተዉ እዮም ማለት ንፈልጦ ኢና። እቲ ታሪክ ፅቡቅ ጌርና በቦታትና ዝፀንሓልና እዩ ማለት። ኣብ ባድመ ከባቢ ድሕሪ ለማ ንዲራ ምስ መፀ ዝመፀ ምምሕዳር እምበር ቅድሚኡ ምምሕዳር ናይ ወያነ ኣይነበረን። እዚ ለማ ዝበሃል ንሕና ሰሚዕካዮ ኮንካ ማለት ናይ ጀብሃ ናይ ሻዕብያ ነበረ ማለት እዩ። ሓዳሪ ኣብ ባድመ ንሓራይ ሜዳ ዝቀየረ ገይሩ ንስሓል ዝኸደ ማለት እዩ። እዚ እቲ ኩነታት እሱ ከማን እቶም ከባቢ ብዙሕ ተዛሪቦምሉ እዮም። ንምንታይ ናብዚ ንሕና ምምሕዳር ሓደ ንክጥዕመና ንወያነ እግሪ የብልዋ ስለ ዝነበሩ ወያነ ኣብ ባድመ ክትከውን ንዓና ዴዳን ባድመ ናይ 10 ደቂቕ ብእግርኻ ማለት እዩ ፍልልየን ማለት እዩ። ሕጂ ኣብይ ትማሊ እንታይ ፈጢርና ወያኔ ረሲዕኻ ካልእ ጓይላ ምምፃእ ካልእ መገዲ ምምፃእ ናበይ ኢኻ ትኸይድ ዘለኻ? ዝበፅሕዎ ነገር የለን። ብዛዕባ ንሳቶም ክንዛረብ ብዙሕ ድኻም እውን ኣየድልን እዩ ማለት እዩ። ንሕና ህይወት ዋጋ ከፊልናሉ ኢና። ንሕና ነዚ ዝሓለፈ ንሕና ህይወት ከፊልናሉ። ነዚ ሰለስተ ወራር ዝሓለፈ ብደምናን ዓፅምናን ህይወትናን ከፊልና ኢና ተዋፊድናዮ። ደንጊፁ ንዓና ዝገደፈልና ነገር የለን። ንሕና ነዚ 100 ሚሊዮን ናይ ኢትዮጵያ 100 ቢሊዮን ናይ ኣሜሪካ ገንዘብ ብኣፅዋሮም ዝመፀ ንዑ ኢና ምኪድና። ኣብ 3 ዓመት ዝተኸፍለ ኣብ 30 ዓመት ተራእዩ ዘይፈልጥ ኣፅዋር እዩ ተተኩሱ። ነዚ ግን ኣብ ዝማና ኣዝሒልናዮ። 30 ዓመት ውግእ ክካየድ፣ እቲ ዝመረረ ውግእ ናይ ባጽዕ ነይሩ። እቲ ዝመረረ ውግእ ግን ናይ ሳልሳይ ወራር እዩ። ኣብ 3 ዓመት ንሕና ዝተኸፍለ ህይወትን ዝበጽሓና ስንክልናን መቑጸሪ የብሉን ማለት። ነዚ ረሲዕኻ ናበይ ኢኻ እሞ? ከም ጸጠር ዝኣተወና እኳ ኢና ኣእጋርና እናዘበልና ንኸይድ ዘለና ክሳብ ሕጂ። እሞ ብወያኔ፣ እሞ በቲ ባዕልኻ ድምጸኻዮ፣ ድዕበኻዮ፣ ናብቲ ባዕልኻ ኮኪብካ ኣዲስ ኣበባ ዘእተኻዮ ከምዚ ዓይነት ውርደት ክበጽሓካ፣ ከምዚ ዓይነት እንዳመተስ ምስኡ ክትመውት ብፍላይ ናይ ምዉታት፣ ምዉታት ኣነ ብዙሕ ክዛረብ ኣይደለኹን፣ ነታ ናይ ዲሽካ ስለ ዝሰማዕኹዋ፣ ዲሽካ ኸኣ ኩሉ ግዜ ክዛረብ ስለ ዝርእዮ፣ እንታይ እዩ ወሪድዎ ዲሽካ? እንታይ እዩ ተፈጺሙ ኣብቲ ገዛ? ዲሽካ ካብቶም ንፉዓት እዩ ናይ ጋሽ ባርካ። ሰብኣይ ናይ ሰብኡት እዩ ማለት። ምኽንያቱ ብሕሙም ከብዱ እውን ኣይሓደረን። እዚ ሰብ እዚ ማለት። ቆልዓ እዚ ንእሽተይ ንዓይ ምንኣሰይ ሓወይ ክኸትት ከለኹ ካብኦም እየ ከቲተ ኣነ። በዓል ዲሽካ ሲቪል ኮይኖም ዝተፃወትዎ ታራ ብዙሕ ነገር እዩ ማለት። ኣብኡ ስለ ዝነበሩ እቲ ኩነታት ማለት። ኣብቲ ገዛ ዝወረደ ሃስያ፣ ትማሊ ኣቦኡ መይቱ፣ ትማሊ ሓወቦኡ መይቱ፣ ኣቦኡ ተስፋይ ከዓ ደርጊ ቀቲልዎ። ጥራይ መሰረት ናይታ ገዛ ሰለስቲኦም ብከምዚ ዓይነት ዝጠፍኡ ማለት። ሕጂ ኣነ ሄኖክ እንታይ ክብለካ ደልየ፣ ኣነ ነዞም ከምዚ ዓይነት ብዙሕ ነገራት መዳኸምቲ ዘለዉ ሰባት፣ በዓል መስፍን ኹን ካልእ ኹን፣ ናይ ዓንዲት ብዙሕ ክዛረብ፣ ብዙሕ ኣቓልቦ ክንበሎም የብልናን ማለት። ምኽንያቱስ እንታይ እሞ ብዛዕባ እዚኦም ኣብ ማስ ሜዳ ኹን ኣብ ገለ ኹን ብዙሕ ሰብ ይግዕር ኣሎ፣ ይሓርቕ ኣሎ። እቲ ኤርትራውነት ተሰሚዕዎ ወይ ከዓ ብኦም ዝኸውን ነገር የለን። ነታ ትማሊ ጠሓርኩኹም ኣብ ዓለም ጨቢጠያ ኢደይ ንኢትዮጵያ ትብል ነበረት ኣብ መቐለ ተዳዊናስ፣ ዘሰክፈካ ነገር ብየለስ፣ ሕጂ ብዛዕባ እዚኦም ክትዛረብስ ብዙሕ ኣነ ኣይበሎን እየ እኳ ዘይኮንኩሲ፣ ኣይንሕረቕ፣ ኣይነብል፣ ኣይንድከም። ነቲ ዘሎ ብልሒ ናይ ኤርትራዊ ዝገልጽ እዩ ከምኡ ዓይነት ኣዘራርባ። ትማሊ ጅግና ነይሩ መስፉን፣ ክሳብ ሕጂ ዋላ እኳ ንሕና ወፂልና ዝፀላእናዮ ሰባና፣ ሕጂ ከምዚ ዓይነት ክዛረብ ከሎ ግን፣ ዘርሕቐካ ነገር እዩ። ብዝኾነ፣ thank you፣ ሄኑ። ኣመስግነካ፣ ኣነ እውን ኣመስግነካ። የቐንየለይ፣ ትባረኽ። Thank you። ሕራይ። ኦኬ። ምናልባሽ፣ ኩሉ ዳርጋ ተገሊጹ እዩ። ምኽንያቱ እዚ፣ ሬታ ድምፂ ከይርብሽና ክንዓፅወን ነገር ኢና። ሕራይ፣ ብዝኾነ ምናልባት እዚኣ ርእስትና፣ እዞም ብጾትና ክዛረብዎ ጸኒሖም፣ ብጻይ ደሽኪ፣ ብጻይ ይትባረኽ ማለት እዩ። እዞም ከዳዓት ከም ይሁዳ እስቆሮጣዊ ሰብ 30 ቅርሺ ኢና ንብሎም ዘለና ሕጂ። ምናልባት ንመስፉን ጥራሕ ዘይኮነ፣ እዚ ማስ ሜድያ እንታይ ይመስል ኣሎ? ናበይ ገጹ እዩ ዝኸይድ ዘሎ? ሓድሽ ነገር ዋላ እንተዘየለ፣ ምናልባት ግን ገለ ከምዚ፣ ጽሉልሲ ናበይ ጎዩ ነይሩ ቀደም? እንታይ ይብሉ ኣቦታትና? ጽሉልን ማይንሲ ንኸተማ እዩ ዝጎዩ ይብሉ ነይሮም። ጽሉልን ዕሱብን ከዓ ናበይ እዩ ዝጎዩ እንተልኩም፣ ሕጂ ናብዚ ማስ ሜድያ እዩ ዝጎዩ። ዕሱብ እንከላይ ማለት። ሕጂ እዞም ሰብ 30 ቅርሺ ኢና ክንብል ሕጂ። 30 ቅርሺ ካብ መን እዮም ዝኽፈልዎ? ካብ 30 ቅርሺ ንላዕሊ ደሞዝ ሕጂ ኣብዚ ሰዓት እዚ ካብዛ ዝጠፈሸት ማሕበር ለማኖ ትግራይ ኣብ መቐለ ተዓጽያ ደላ፣ ካብኡ ንላዕሊ ሓሊፋ ክትረኽቦ ትኽእል ሳናቲም እዩ፣ እሪራ እዩ። ሕጂ ነዚ እሪራይ እዚ ምናልባት፣ ተቐቢሎም ዘየለ ታሪኽ ክሰርሑ ዝኽእሉ ሓድሽ ነገር ኣብ ኤርትራውያን ሓድሽ ነገር ኣይኮነን። ታሪኽና ኣብ ወረቐት ኣብ ቢሮ ጥራሕ ኣይኮነን ተሰኒዱ፣ ታሪኽና ኣብ ቦታ እዩ ተሓንጺጹ ብተፈጥሮ። እምባ ናትና ታሪኽ ኣለዎ። ወሓይዝ ናትና ታሪኽ ኣለዎ። ኣትክልቲ ናትና ታሪኽ ኣለዎ። ናትና ኩሉ ምዝጉብ እዩ። ዋላ ን100 ዓመት፣ 200 ዓመት ተኾነስ ዋላ ድምርጽ ዝብለና ኣይኮነን። ግን ምናልባት ኩሉ ግዜ እንታይ ይብሉ መስለኩም? ሓሶት እንተተደጋገመስ ናብ ሓቂ ገጹ የምስል። ሕጂ ንመን እዩ ደምስል? ምናልባት ነቲ ስንኩፍ ዝበለ ሰብ፣ ንኡስ ዕድመ ላምስያ ዘይብሉ፣ ወይ ከዓ ሃገራዊ ንቕሓት ወይ ከዓ፣ ንብሎ ማለት እዩ ኩሉ ግዜ። ከምዚ ዓይነት ዘይብሉ ሰብ ሕጂ እንታይ ይገብሩ እዚኦም? እዞም ዝጠፈሹ ማሕበር ለማኖ ትግራይ ኣብታ ናይ ሞቶም እንታይ ክገብሩ ኣለዎ? ከምዚ መለስ ዝበሎ፣ ወይ ተተሓሒዝና ክንጠፍእ ኣለና፣ ወይ ተተሓሒዝና ኸዓ ክንወፅእ ኣለና። ሃመማን ንህብንስ ማዕረ ክኸዱ ኣበየና ዓለም ተራእዩ? መጀመርያ ሓደ ምኽሪ ነይሩ ክነግረኩም። ቀደምሲ ሃመማን ንህብን እዮም መመራሕትና ንቕተል ኢሎም ኣኼባ ገይሮም ማለት እዩ። መመራሕትና ሕጂ ኦኬ ኢሎም ሃመማ ከይዶም ነቲ መራሒኦም ቀቲሎሞ። ንህቢ ኸዓ ሓንሳብ ንሕና ክንመክር ኢና ኢሎም። እንታይ መኺርኩም መጺኹም? ቧእ፣ ንሕና መራሒና እንተቐቲልናሲ መን እዩ ክመርሓና? ኣይንቐትሎ ኢና መራሒና። ሃመማ ቀደም፣ ሃመማ ዕደ ከምዚ ናይ እንታይ ዝበሃል ቀደም ቀቲሎሞ። ሕጂ እዞም ሃመማ እንበሎም ኣብዚ ማስ ሜድያ ዝሪኦ ዘለኹ፣ እዞም 30 ቅርሺ ሃመማ ጥራይ ንመራሒ ክቐትል ድጎይ። ሃመማ ጥራይ ወላ ሓንቲ ናበይ ከም ዝኸይድ ዘሎ ዘይፈልጥ። ሃመማ ጥራይ ውዑይ ድዩ ዝሕስቕ ኢሉ ጥራይ ድቕድቕ ዝብል ቁልዓ ኣፍኩም። ምናልባት ቀደም ጸባ እንዳሓለብና ከለናሲ ሃመማ ስቕል ኢሉ ኣቱ። ውዑይ ድዩ ዝሑል ድዩ ኣይፈልጦን እዩ ጥብስ እዩ ዝብል። ሕጂ እዚኦም ከ እንታይ እዩ? ሓደ ክትዛረቡ ከለኹም ዓቕሙ ምዝራብ ሰብ ጽቡቕ እዩ። ሰብ ዓቕሙ ክዛረብ ኣሎ። ልዕሊ ዓቕምኻ ምዝራብ ንገዛእ ርእሱ ደይ ካምሻ ሓደ ትኽደን ኢኻ። ኣነ ካብዚኣ ንላዕሊ ካምሻ ትዓቢ ኣነ ኣይክደን እየ። ወይ ካብዚኣ ትጸብብ ንዓይ ኣይትእትወንን እያ። እቲ መልሓስኩም ከማን ሻርኔላ ክግበር ኣለዎ። ዓቕምኻ ክትዛረብ ኣለካ። ሕጂ ዓቕምታት እንታይ እንድሕና ድሩት ዝኾነ ፍልጠት ተለካ ብድሩት ነገር ከዓ ክትነብር ኣለካ። ዘይትፈልጦ ኣብ ኣፍካ ኢሎምኻ ፓፓጋሎ ናይ ገሊኦም ትዛረብ። ገሊኦም ገለ ሰምዑ ምሽ ንዑ ደግምዎ ማለት እዩ። ሕጂ ገለ ገለ እንድሕር ሪኢኹሞም ኣብዚ ማስ ሜድያ ብሬኪንግ ኒውስ ዝብለካ ሰለስተ መዓልቲ ዝገበረ ኮይኑ ኣቶ ኢሳያስ ኣፈወርቂ ንሱዳን ኮይኑ ሰሚዕና። ኣምጺኻ እቲ ሓደ ኻ ነተን ስእሊ ውስድ ኣቢሉ ሕጂ ዝመጸና ዜና ኣሎ። ሕጂ ንኣብነት እየ ዝብለኩም ዘለኹ። እዞም ተደጋጋሚ ናይ ዕሱብነት ዝዛረቡ እንተሪኢኹሞ ኸዓ ሓደ ኣቦኦም ዕሱብ እንድሕር ተዛሪቡ ኩሎም ደድሕሪኡ ይዛረቡ ማለት እዩ። ሓድሽ ነገር ዝመስሎም ኣሎ። ሕጂ ምናልባት ኩሉ ግዜ እዞም ብዝጠፈሹ ተረፍ መረፍ ናይ ማሕበር ለማኖ ትግራይ ሳናቲም ወይ ከዓ 30 ቅርሺ ክኽፈሉ፣ ሃገር ብምሉኡ ክሸጡ፣ መራሒ ሃገር ብምሉኡ ክወንጅሉ፣ ወይ ህዝቢ ብምሉኡ ጣጣ ዝበሃል ዘይብሎም። ምናልባት ገሊኦም ሕጂ ከምዚኦም ዓይነት እንታይ ዝኾኑ ጸገም እዩ ሕጂ ንሕና ክንፈልጦ ዘለና ቅድም ቀዳድም ንሕና መን ኢና ኢና ንብል። ንሕና ካብ ራስ ቄሳር ክሳብ ራስ ዲመራ ብሉጻን ሕሩያን ዝኸፈልና ህዝቢ፣ ክልተ ሃይማኖት ትሽዓተ ቅልጽም ዘለና ህዝቢ ኤሪትራ ንበሃል። ንጸላእትና ብቅልጽምና ነግርዕ፣ ንጸላእትና ሓሞቶም ነፍስስ፣ ንጸላእትና ኣብራኾም ቆሽና ኣብ እግርና ነስግድ። ንሕና መን ንበሃል? ክልተ ሰብ ወነንቲ ክልተ ሃይማኖት ትሽዓተ ቅልጽም ኤሪትራውያን ንበሃል። ብቅልጽምና እምበር ብመልሓስና ኔርና ኣይንፈልጥን። ብረሃጽና እምበር ንሕና ብመልሓስና ርሂጽና ኣይንፈልጥን። ንሕና ኤርትራውያን ንበሃል። ኣነ ወዲ ዓዲ ኩስተ እየ፣ መበቆለይ ሓማሴን እየ። ንዓና መበቆለይ ኣኮሎግዛይ፣ መበቆለይ ሰራየ። መን እዩ ጓል ሓቲትካ? ንሕና ክትፈልጥዎ ሰብ ወነንቲ ክልተ ሃይማኖት፣ ሰብ ወነንቲ ትሽዓተ ቅልጽም ኢና። ካብኡ ሓሊፉ ክብርታት ዝበሃል የብላን ኤርትራ። እሱ እዩ ክብርናታ። ነዚ ቅልጽም እዝን ነዚ ሃይማኖትን ሒዛ ሃገር ኣምጺኣ ሃገርካ ተውሕስ ኣላ። ካብዚ ሓሊፉ ታሪኽ ኤርትራ ካልእ ክደግም እንድሕር ኮለል መለል ዝብል ኣሎ ኮይኑ እንታይ እዩ? ግዜኡ ወዲኡ ስቕ ኢሉ ግዜ ዘይብሉ ስቕ ኢሉ ክዓፍር ስለ ዝደሊ ጥራይ። ኣነ ወዲ ኩስተ፣ ኣነ ካብዚ ተወሊደ። ሕጂ ንዓና ክሃርሙና ደልዮም። እዚ ቆልዓ ሕጂ ክዛረብ ጸንሐ ቆልዓ እዩ። ዕድመ ኣይኮንኩን ቆልዓ ድብል ዘለኹ ሕጂ፣ ኣተሓሳስባ እዩ ቆልዓ። ብዕድመ ኣይኮንኩን ቆልዓ እዩ። ንምንታይ ቆልዓ ኢለ ይመስለኩም? እዛ ድብላ ደሎስ ናይ ኣቦኡ ጠበቕ እያ። ናይ ጠበቕ እዩ ድደግማ ደሎ ሕጂ። ጠበቕ ሰበይቱ ካብኦም ስለ ዝኾነት፣ እዚ ቆልዓ ከይኮነ ኣይተርፍን እዩ፣ ይፈልጦን እዩ። ከይኮነ ግን ኣይተርፍን እዩ። ሓደ ነገር ዘይብሉ ኣነ ጋእዝያን ይብልኒ ኤርትራዊ። ሕሩ ኤርትራዊ ብግንባሩ ድህረም እምበር ብመልሓሱ ድርህጥ ሪአ ኣይፈልጥን እያ። ሎቕማጽ ኤርትራዊ ኣብ ህይወተይ ሙሉእ ኣጋጢመኒ ኣይፈልጥን እዩ። ነቓጽ ኤርትራዊ ግን ኣሎ። ሓደ ካብኦም ኣነ ንቕጽ ዝበልኩ እየ። ነቓጽ ፖለቲካ እየ ድኣምን። ነቓጽ ሕብረተሰብ ስለ ዝወለደኒ። ነቓጽ ክብለኩም ከለኹ ግን ኣብ ምንታይ እዩ? ኣብ መትከሉ እዩ ነቓጽ። ኣብ መትከሉ ንቑጽ እንድሕር ኣሎ ህዝቢ ኤርትራ የማን ጸጋም ኣይብልኒ። ንመትከሉ ዋጋ ከፍል። ዋጋ ከፊላ ኤርትራ ስጋዕ ሕጂ ትነብር ዘላ። ምናልባት ንሕና እዚ ትማሊ ዝበሃል ዘሎ ሕጂ ንመን ክሃርሙ ደልዮም እዮም? እዚ ጠበቕ ዝተዛረቦ፣ እዚ ቆልዓ ኸዓ እንታይ እዩ? ዘሙ እዩ። ናይ ዞማታቶም ቃል ከኽብሩ፣ ተረፍ መረፍ ናይ ማሕበር ለማኖ ትግራይ ሳናቲም ክኣርዩ ዝዛረብዎ ዘሎ እዩ። ሕጂ ሰብ ክትዛረብ ከለኻ ኣበይ ኾንካ ኢኻ ትዛረብ ዘለኻ? ብዛዕባ ምንታይ ትዛረብ ኣለኻ? ናትካ ደረጃ ትግርኛ ስለ ዝተዛረብካ ኣይኮነን ትግርኛ ምዝራብ። ትግርኛ እኮ ተደሊኻ ጸርፊ ትጥቀመሉ፣ ተደሊኻ ግጥሚ ትጥቀመሉ፣ ተደሊኻ ደርፊ ትጥቀመሉ ኢኻ ትዝይመሉ። ብዙሕ ነገር እኮ እዩ ዘሎ ትግርኛ። ትግርኛ ስለ ዝተዛረብካ ንታሪኽ ህዝቢ ኤርትራ ክውክል እየ ወይ ንሓደ ሰብ ክገልጽ እየ፣ ግን ኣገላልጻ ናትካ ተራ ኣለዎ። ሰውራ ኤርትራ ማለት ህዝቢ ኤርትራ ማለት እዩ። ንህዝቢ ኤርትራ ክትገልጽ ኣይናይ ሎቕማጽ እንታይ ዓቕሚ ኣለካ? ኣበይ ኮንካ ኢኻ ከ ንህዝቢ ኤርትራ ክትገልጾ? ህዝቢ ኤርትራ ክልተ ሃይማኖት ዝውንን ትሽዓተ ቅልጽም ዝውንን እዩ። ካብ ራስ ቄሳር ክሳብ ራስ ዲመራ፣ መሓመድ ሃይለ እድሪስ፣ ሓጃ ዛህራ፣ ሰናይት፣ ሳባ፣ ነዚ ከፊላ ናጽነት ደምጸት ኤርትራ። ልዕሊ እዚ ክብርታት እዚ ኣበይ ኢኻ ክብርታት ክትደልየላ ንኤርትራ? ካብዚ ንላዕሊ ታሪኽ ከ እንታይ ኢኻ ከተጉድለላ ደሊኻ እንታ ንኤርትራ? ኣብ ዓሌት ዶ፣ ኣብ ደረጃ ዶ፣ ኣብ ወረጃ ዶ ትኣቱ? ነብሲ ወከፍ ሓደ ሰብ ሄኖክ ዓጋመ ይብለኒ ንዓይ። እንታይ ኢለ ሕርኽርኽ ዝብለኒ ኣሎ? ወለዶይ ኣነ እየ ዝፈልጥ። ገለ ነገር ተለዎ ግን እንታይ ኣነ ኣግኣዝያን እየ። ኣግኣዝያን እንታይ ማለት እዩ? ትግራይ ትግርኛ እንታይ ማለት እዩ? ትግራይ ትግርኛ ሕጂ ክትፈልጦ ኣለካ ቅድም ትትርጉም ናቱ። ከምዚኦም ዓይነት ሰባት ዘለዎም ግን ናይ ስድራ ቅልውላው ዘለዎም ወይ ናይ ሰበይቲ ወይ ናይ ኣኮ ወይ ናይ ሓትነ ወይ ናይ ኣሞ ቅልውላው ዘለዎም እዮም ከምዚ ዓይነት ዝዛረቡ። ምናልባት ናይዚ ሰብኣይ ዘይትፈልጥዎ ፖለቲካ ሃገር ስለ ዝተኮስካ ኣይኮነትን ትመጽእ። መሪሕነት ዘይብሉ ሃገር ስለ ዝተኮስካ ዝመጽእ ነይሩ ተኾን ተጋድሎ ሓርነት ኤርትራ መምጽዋ ነይሩ። ኮለል ኣይትበሉ። ቅድም ኣመራርሓ ሃገር ርእሲ ዝሓትት፣ ብሬን ካላሽን ኣይኮነን ዝሓትት፣ ታንኪ መድፍዕ ኣይኮነን ዝሓትት። እንተ ዝሓትት ነይሩ ሃይለ ስላሴ ምሃለወ ስጋዕ ሕጂ። እንተ ዝሓትት ነይሩ መንግስቱ ሃይለ ማርያም ዓዲ ኣቦኡ ምነበረ። እንተ ዝሓትት ነይሩ ማሕበር ለማኖ ምነበረት ንዘለኣለም። ካብኦም ንላዕሊ ኣጽዋር ዓለም ዝሃበቶ የለን። ካብኦም ንላዕሊ ተኮስዎ ጥይት የለን። ብሰማይ ጥይት ተተኩሱ፣ ብባሕሪ ጥይት ተተኩሱ፣ ብእምባታት ጥይት ተተኩሱ፣ ብኸምኡ ናጽነት ዝመጽእ ዝመስሎ ሰብ ኣሎ። ኣይትዓሹ። እዚ ዕሽነት እዩ፣ ከምኡ ዝመስለኩም። መስፍን ሓጎስ ከዳዕ ዶ? ኣነ ትግርኛ ክነግረኩም። ከዳዕ እንድሕር ኮይኑ ሰብ ከዳዕ እዩ፣ ካልእ ሽም ኣይትደልዩን ኢኹም። ናተይ እኮ ኣጸዋውዓ ከምኡ እዩ፣ ትግርኛ ካብ ብኸምኡ እየ ተማሂረያ። ንኸዳዕ ከዳዕ ትብሎ፣ ንሓሳዊ ከ ሓሳዊ። ንዕሱብ ከ ዕሱብ፣ ንሎቕማጽ ከ ሎቕማጽ ትብሎ፣ ንጠላም ከኣ ጠላም ትብሎ። ካብዚ ሓሊፉ ስም ትረኽብሉ? እዘን ድብለን ዘለኹ ንኸዳዕ ስም ዝወሃባ እያ። መስፍን ሓጎስ ከዳዕ እንዲዎ ከዳዕ። መስፍን ሓጎስ ሓሳዊ እንዲዎ ሓሳዊ። መስፍን ሓጎስ ጠላም እንዲዎ ጠላም። መስፍን ሓጎስ ዕሱብ እንዲዎ ዕሱብ። ካልእ ሽም እንታይ ክህቦ ትደልዩኒ ኣለኹም? ተኩሱ ተታኩሱ። ሓደ ኣደ ኢሎምኹም፣ ሓበል ዓይኒ ከኣ ትኽውል ኢሎምኹም። ጀጋኑ እዮም ንመስፍን ሓጎስ ጀጋኑ ቢሎም። እሱ ጅግና ከይመስለኩም። ጀጋኑ እዮም፣ ብጅግንነት ናይ ጀጋኑ እዩ ጅግና ተባሂሉ። ብናቱ ጥራሕ ኣይኮነን፣ ጥይት ስለ ዝተኮሰ ጅግና መስፍን ሓጎስ ገለ። እዞም ኩሎም ብሉጻን ሕሩያን 100,000 ሰማእታትና ተኸፊሎም ዘለዉ እንተዘይክፈሉ፣ ካበይ ኣምጺኡ ሓደ ሰብ ማዕረግ ክወሃብ ኢልኩም ትሓስቡ? ካበይ ኣምጺኡ እስኪ ክሓስብ፣ እስኪ ሕሰቡ ቅድም። ንሓደ ሰብ፣ ንኣብነት ክቡር ፕረዚደንት ሃገር ኤርትራ ናይ መን እዩ? ውጽኢት ናይቶም 150,000 ሰማእታት እዩ። ፍላስፋ ወዲ ኤፍሬም ናይ መን ጀነራል እዩ? ውጽኢት ናይቶም 150,000 እዩ። ውጽኢት ናይቶም 33 ኣብ ሓደ፣ ኣብ 18 ደቃይቕ ደቃጸሉ ጀጋኑ እዩ። ሃገር ብምትኳስ ኣይትመጽእ፣ ሃገር ከኣ ኩሉ ግዜ እንታይ እዩ? ብምትኳስ ኣይትነብርን እያ። ገዛ ስራሕ ብላዕሊ ወይ ዚንጎ ግበረሉ ወይ ካሻትርስ ግበረሉ። ኣይገበርካሉን፣ ከም ዘይሰራሕኻ ይቑጸር። ናጽነት ኣምጽኡ ትብሉ ኣለኹም። ሕራይ ድሕሪ ናጽነት ኣበይ ኣሎ? እቲ ብላዕሊ ዘሎ ካሻትርስ ገይሩሉ ኣይገበረሉን። እቲ ብላዕሊ ዘሎ ዚንጎ ተገይሩሉ ኣይገበረሉን። ስለዚ እታ ገዛ ምስርሓስ እንታይ ትርጉም ኣለዎ? መስፍን ሓጎስ ሓደ ካብቲ ገዛ ሰሪሑ ኣብ መጨረሻ ወይ ብካሻትርስ ወይ ብዚንጎ ከይከደኖ ዝኸደ ሰብ እዩ። እዚ ኣብቲ ግዜ እቲ እንድሕር ትዝክሩ ኮንኩም 60 ሚልዮን ዶላር ኢትዮጵያ ካብ ኣሜሪካ ተለቂሐ ኢላ ባዕላ ብማስ ሚድያ ናታ ዝተዛረበ። እዚ 60 ሚልዮን ከዓ ንህዝቢ ንሓለፍቲ ኤሪትራ ሂበዮም ኢላ። ንሓለፍቲ ኤርትራ ገዚአዮ ተዓዊተሉ ኢላ። ኣነ ዝከረኒ ቀቅድሚ ጉጅለ 15 ምፍላጦም እንታይ ነይሩ ኣብ ኢትዮጵያ እንድሕር ትዝክሩ ኮንኩም። እዚኦም ዓረና ዶ ገለ ተባሂሎም በዓል ዝሓባል ሓደ ዓይኑ ገብሩ ኣስራት ዲኹም ትብሎ ገብረ እሶም ክፍለዩ ከለዉ መንግስቲ ኤርትራ ብዛዕባኦም ዜና ዝዛረብ ነይሩ። ናትና ተጠኒሱስ ተሓሪሱ ኣሎ፣ ናይ ሻዕብያ ኻ ተጠኒሱ ኣሎ። 60 ሚልዮን ዶላር ኣዋፊርና ኣለና ኣብ ሻዕብያ ኢሎም። ኣብ ሓለፍቶም ተዓዊትና ኣለኻ ኢሎም። ንመን ረኺቦም? ንጉጅለ 15። እንታይ ኢሎም እዮም ጉጅለ 15? ጉጅለ 15 ነዚ ካብ ራስ ቄሳር ክሳብ ራስ ዱመራ ዝደመየ፣ ዝተሰውአ፣ ዝሰንከለ ህዝቢ ኤርትራ ዳግማይ እንታይ ክገብሩ እዮም? ብዛዕባ ንዘምፅኦ ናፅነቱ ክንዕቅብ ዓቕሚ የብልናን። ናበይ መሊሶምና? ናብቲ ናይ 100 ዓመት ዝነበረ ኣንድነት መሊሶምና። ብምንታይ? በዞም ንብሎም ዘለና 30 ቅርሺ ማለት እዩ። ብ30 ቅርሽስ ን150,000 ሰማእታት ዝተኸፍልሉ፣ ን3 ሚልዮን ህዝቢ ኤርትራ ዝኸርተተሉ ዝጠመየሉ፣ ብ30 ቅርሺ ሸይጦማ ንኤርትራ። ይሁዳ ስቆሮጣዊ እኮ ብ30 ቅርሺ ንጎይታና ኢየሱስ ክርስቶስ ሸይጥዎ። ብ30 ቅርሺ ኻ እዚኣቶም ብ60 ቅርሺ ኻ ነዚኣ ሃገር እዚኣ ሸይጦማ። ኣይሸጥዋን ድብለኒ ሰብ ዳሎ። ጉጅለ 15 እኮ ኣይተፈረዱን ዶ ከምዚ ዶ ኣይኮነን ዶ ኣይትፈልጥዎን ዲኹም? ድፋዕና ብምንታይ ድዩ ፈሪሱ? ንምንታይ ግና ብሉፃን ሕሩያን ከፊልና? ብኮቦታ ባዕላቶም ሓቢሮሞም። ህዝብና ኣበይ ከም ዘሎ ክድብደብ ባዕላቶም ናቶም ኣስተኳሽ ኮይኖም፣ ባሮንቲ ክድብደብ ከለዉ ንሳቶም ኣደብዲቦሞ። ክቡር ፕረዚደንት ሃገር ኤርትራ ኣብኡ ኣሎ ተባሂሉ፣ ኣብ ኣስመራ ሆቴል ኣሎ ተባሂሉ፣ መፅየን ደብዲበን። ኣጋጣሚ ናይ 15 ደቂቕ ወፂኡ ፀኒሑ። ካልእ ካልእ ግንባር ባድመ ክፈርስ ከሎ በየናይ ዝጥዕም ቦታ ባዕሎም መሪፆምሎም። ኣብቲ ውግእ ዝነበረ ኣፅዋር ደየሎ ከሎ ኣፅዋር የለን ኢሎም ከልኪሎሞ። ማይ ኣሎ፣ ማይ ደየሎ ከሎ ማይ ኣሎ ኢሎሞ። እዚ ዘይኮነን እዩ ነይሩ እዚ ናይዚኦም ጉጅለ 15። ኣብ መጨረሻ እዚ መስዋእቲ በርቲዕና፣ ፃዕዳ ባንዴራ ጌርና ንቀበሎም። ንመን? መን እዩ ኸቲ ከምኡ ድብል ዘሎ? ከዳዕ። መን እዩ ከምኡ ድብል ዘሎ? ዕሱብ። መን እዩ ከምኡ ድብል ዘሎ? ጠላም። ወይለይ። ነዞም ሰባት እዚኦም ሲ ኣይኮድዑን እሞ ተቓሊሶም ገለመታት ተቓሊስ። ምቅላስ ኣይኮነን ጅግንነት ዘብል። ምትኳስ ብሬን ኣይኮነን። ጀነራል ነይሩ፣ ጀነራል በይኑ ኣይኮነን እናተዋግአ ጀነራል ዝበሃል። ኣይኮነን ዶ ኣብ ሰውራ፣ ኣብ ሽፍትነት ከማን መዓርግ የለን። ናይቶም ውፁዓት፣ ናይቶም ጀጋኑ፣ ናይቶም ኣብቲ ሓመድ ኣዳም ለቢሶም ወይ ሓመድ ኣዳም ከይለበሱ ዝተረፉ ብሉፃን ሕሩያን ውላድ ህዝቢ ኤርትራ ናቱ እዩ እቲ መዓርግ። መዓርግ ስቕልካ ይወሃብኒ እኮ። ኣቦ መን ይብሉኻ? ኣቦ መን እዮም ኢሎምኩም? ኣቦ ዓሽሩ። ኣብ ሓንቲ እምባ እዩ ነይሩ ሽዑ እሱ። ኣዛዚ እውን። ነዚ እምባ መን ኣጽንዒ ሂብዎ? ፍላስፋ ወዲ ኤፍሬም ባዕሉ ዝገልጾ ዘሎ። እሱ ከምኡ ኮይኑ እዝዝ ኣሎ። ከመይ ነይረን? ነይሮም ዶ? እቶም ኣብ ታሕቲ ዝነበሩ እዮም ዝሪእዎ። እዝን ቁጽጽርን ዝበሃል መርሓ መስርዕ፣ መርሓ ጋንታ፣ መርሓ በጠሎን እዩ ዝዋጋኣሉ። ስለዚ ናይ መን እዩ እዚ ግንባር እዚ መስፍን ሓጎስ ኣፍሪስዎ? ሕጂ እቲ ዘይፈልጥዎ ፖለቲካ ምግዓር ገለመለ ገለ። እሱ ናጽነት ንምምጻእ ተቓሊሱ፣ እወ ተቓሊሱ። ጀብሃ ንናጽነት ምምጻእ ተቓሊሳ፣ እወ ተቓሊሳ። ኣብ መጨረሽ እንታይ ኮይና? ኣብ መጨረሽ ፋሕፋሕ ኢላ። እሱ ኸ እንታይ ገይሩ? ኣብ መጨረሻ ከዓ ምሕጻብ ብያቲ ምንታይ ኮይኑ? ኣብ ክድዓት፣ ኣብ ሓሶት፣ ኣብ ዕሱብነት፣ ኣብ ከ ምጥላም። ምሳኻ ምጥላም፣ ምሳኻ ዝተቓለሰ ዶ ደየለ ታሪኽ ተምጽኣሉ ኢኻ? ኣያይ ጎይታይ እንዳልካ? ኣደ ሓበላ ዓይኒ እስያስ ናብዚ ደረጃ እዚ ዘብጽሖ እስያስ እዩ። እዚ ሕጂ እስያስ፣ እስያስ ኢሉ ዝዛረብ ዘሎ። ኣነ ኣደ ዓዲዐ ይፈልጥ እየ። ኣብታ ግዜ ሰላም ክትከውን ከላ ኣጣል ሓሪድካ ምብላዕ ተዘይኮይኑ መስፍን ሓጎስ፣ ኣነ ብጭብጢ ብጾቱ ኣለዉ ምሳይ። ብጭብጢ ብጾቱ ምሳይ ኣለዋ፣ ዋላ ደቂ ኣንስትዮ ደቂ ተባዕትዮ። ብጀካ ኣጣል ሓሪድካ ምብላዕ፣ ብጀካ ገንደፈር ዘረባ ምዝራብ ሓንቲ የብሉን። ግን ኣጆኻ እናተባህለ ምስቶም ቀዳሞት ዝጀመሩ ስለ ዝነበረ ኣጆኻ እንዳበለ እስያስ ኣብዚ ደረጃ ዘብጽሕዎ። ጫምኡ እንዳለገበ፣ ኣጆኻ እንዳበለ፣ ስርኡ እንዳዓጠቐ ኣብዚ ኣብጽሕዎ። ኣነ ሓቀኛ ታሪኽ እምበር ስቕ ኢለ ይዛረብ፣ ንሕጂ እዚ መስፍን ዝዛረብ ዘሎ። ዛትስ ዋይ ነዚ ኩሉ እዚ ከምዚ እንዳገበረ፣ ኣዴኻ ኣፍካ እንዳደረዘት ዕብያትካ፣ ኣደ ሓበላ ዓይኒ ትኸውል፣ ሓበላ ዓይኒ ከዊሉ ዘዕበዮ እዩ። ከም መስፍን ሓጎስ ድዕሹ የለ፣ ዋላ ኣብ ሰውራ እየ ድብለኩም። ከምኡ ድዕሹ የለ፣ ከምኡ ገንደፈር የለ። ጅግና ድዩ ኣይነበረን? እሱ ኣይኮነን እቲ ሕቶ። ሰብ እንተነይርዎ ቅድም፣ እንተነይርዎ መሰረት ኣይፈርስን። መሰረት ዘይብሉ ሰብ ክፈርስ ከሎ ኣየጸግሞን እዩ። ኣቦታትና ገዛ ክሃንጹ ከለዉ ኣብ ምንታይ ይገብሩ? ኣብ ሓደ ከውሒ እዮም ዝስርትዎ። ምኽንያቱ ከይፈርስ፣ ሓደ መሰረታዊ ስነ ልቦና ወይ ከዓ በሊሕ ርቀት ዘለዎ ሰብ ከምዚ ዓይኑ ኣይጋገን እዩ። ዓሻ ክጋገ ከሎስ ኢሎምኹም መራግእቲ ኣይገድፍን ኢሎም። ኣይገድፍን እዩ። ስለዚ እዚኦም እንታይ እዮም እንድሕር ኢልኩም፣ መስፍን ሓጎስ ንምንታይ ከዳዕ? ወከዳዕ እምበር እንታይ ደኣ ክንብሎ ዘለኩም? ጅግና? እሰያስ ንህዝቢ ኤርትራ ጸላኢ እዩ። መለስ ወይ ከዓ ህዝቢ ኢትዮጵያ ማሕበር ለማኒ ትግራይ ሲ እሶም እዮም ፈተውቱ እንተኢሎሞ፣ ንዓይ ንሄኖክ ብዓይነይ ክዕውረኒ ይክእል ይመስል። ዋላ መጽሓፍ ተሓቲሙ ሕራይ ድሕሪ 100 ዓመት፣ 200 ዓመት። ኣነ ኣካል ናይቲ ኣብ ቦርደር ዝዓበኹ፣ ብህዝቢ ትግራይ ቅድሚ ወራር ምጅማሩ ጥሪትና ተዘሚተን፣ ኣቦታትና ተኣሲሮም፣ ኣቦታትና ተቐቲሎም፣ ኣዴታትና ተቐጥቂጠን፣ ሽኮር ሓደ ኪሎ ቡን ሽኮር ማህፀነን ተፈትሹ፣ ናቕፋ ሒዝክን ሓሽሽ ከይትኣትዋ ተባሂለን። ናቕፋ ናይ መን እዩ? ናይቶም 100,000 ሰማእታት እዩ። መስፍን ሓጎስ ኣብ ኤርትራ፣ ኣብ ኢትዮጵያ ኣይኣቱን ኢሉ ዝኽፈለሉ ገንዘብ እዩ። ከመይ ገይሩ ዳ ሕጂ ንሕናስ ብሰንኪ መለስ እዩ እምበር ብሰንኪ ኢሳያስ እዩ፣ ኢሳያስ እዩ። ከመይ ገይሩ እዩ ዝዛረቦ ዘሎ ሰብ? ሕጂ ኣእምሮ ኣለዎ እንትሓስቡ ነዚ? ነዚ ክዳዕ እዚ ኸ ከም ሰብ ኢልኩም ትቆጽርዎ? ከም መስፍን ሓጎስ ለዛይ የለን፣ ዋላ ኣብ ሰውራ ኤርትራ ብጭብጢ ምስኡ ዝተቓለሱ ዝተቓለሰ ኣይትፈልጦ ነዚ ሰብ እዚ። ክዛረብ ዓንደረቢ ኣይጸንሖ ኣይነበሮ፣ ግን ኣደ ሓበላ ዓይኒ ትኽውል ከም ዝበሃል ሳላ ኢሳያስ ነዚ ኩሉ እዚ ደረጃ ዝበጽሕዎ። ምኽንያቱ ምስቶም ዝጀመሩ ስለ ዝጀመረ፣ እንተዘይኮይኑ ከምቶም ሸፋቱ ጤል እንዳበልዐ ጤል እንዳሓረደ ምኸደ ከምቶም ናይ ጀብሃ። ኣይኮነን ግን ስርዕ ጥቕዎ ኣጆኻ እንዳበለ፣ ኣጆኻ እንዳበለ ኣብ መጨረሽኡ ሪኢኹሞ። ካብቶም ኣባል ባይቶ ነይሩ፣ ደሓር ነይሩ፣ የለን ምዃን ኣብዩ፣ ኣጆኻ ተባሂሉ፣ ኣጆኻ ተባሂሉ። ብግስርጥና ምስ ከፈለ ናይ ሓለውቲ ናይ ህዝቢ ገይርዎ፣ ናይ ዞባ ገይርዎ። ኣብ ናይ ዞባ ኸ ካብዚ ድኸዱ ህግደፍ እንተዘይኣሚንኩም ኢሎም ገዛውቶም ክወርሶም ላዕልን ታሕትን ተበሉ፣ ኣብ መጨረሻ ብሽኮርያ ዝሞቱ ሰባት ይፈልጥ ኣብ መንደፈራ ኣነ። እዚ ስቕ ኢለ ንሕሜታ ኣይኮንኩን። ህግደፍ ቅድም ክትኣምኑ ኣለኩም ኢልዎ። እንታይ ምልከቶ? ሕጂ ንህግደፍ የቃወሙ፣ ህግደፍ ኣኽራሪ ነይሩ ኣብ ዞባ ደቡብ። ስለዚ ሕጂ ነዚ ሓሳዊ እንተልኮስ እንታይ ጸገም ኣለና? ሓሳዊ እወ። ንሓሳዊ ሓሳዊ እየ ክብሎ እንታይ ክብሎ ማኣነ? ከዳዕዎ ከዲዖም። ነቲ ዝተቓለሰሉ ዕላማ ተኸዲዖም ብ60 ሚልዮን ዶላር ንሱን ምስ ሰዓብቱን ንዞም ጉጅለ 15 ከዲዖም። ጻዕዳ ባንዴራ ጌርና ንቀበሎ። ሓደ ካብኦም እዩ እዚ። ናይ እንዳመን ባንዴራ? ንመን? መዓስ? ኣበይ? ፍላስፋ ወዲ ኤፍሬም ገሊጽዎ ኣሎ። ሰራዊት ምስ ሓይሉ ከሎ፣ ህዝቢ ምስ ሞራሉ ከሎ፣ ጻዕዳ ባንዴራ ጌርና ንቀበሎ ማለት እንታይ ማለት እዩ? ላግጫ እዩ፣ ተሰዓርነት እዩ፣ ተንበርካኽነት እዩ ኢልዎ። ወተንበርካኽነት ኢልዎ። ክንዕርፍ ምስ ደለና ኢልዎ ፍላስፋ ወዲ ኤፍሬም ሓቁ። ዝሰርሓናያ ታሪኽ ግን ዝቕበለና እንተዘይረኺብና ግድን ኢና ክንስዋእ መሽና ካልኣይ ግዜ ኢሉ። He's right። ኣቦ ሰውራ እዩ። ሽዱሽተ ሓሙሽተ ኮኸብ ሒዙ ክዳን ናይ ኣቦኡ ገይሩ ዝኸይድ ዘሎ ኣቦ እዩ ዘለና። ቅድቂ 18 ደቂቕ ኣቦ እዩ። ፍላስፋ ወዲ ኤፍሬም እዩ። ሓንቲ መዓልቲ ተነይትሉ ኢሉ ይፈልጥኒ። ክሳብ ሕጂ ዕሪፍ ይፈልጥኒ። እዚ ኩሉ ቅድታት ንገርዎ ኣምሓሪ ተዛሪቦም ኣለዉ። መስፍን ሓጎስ ተሰሚዑ ይፈልጥ ኣው? መዓስ እዩ ናብ ስልጣን ዝደይቡ? ኩሉ እቲ መጽሓፍቲ ረእይዎ። መስፍን ሓጎስ፣ መስፍን ሓጎስ ትብሉ ኣበይ ኢኹም ዘለኹም? በዓል ዓሊ እብርሂም ከ ናበይ ኢኹም ትሰድዎም ደሊኹም? በዓል ወዲ ዓፋ ከ ናበይ ኢኹም ትሰድዎም ደሊኹም? እዚ ስቕ ኢልኩም ንዘይትፈልጥዎ ሰበይተይ ትግራወይቲ ስለ ዝኾነት እሞ ዕድልካ ገይርዎ ሕማም ሓቒፍካ ትሓድር ኣለኻ። ኣብ መጨረሻ ከም ድሙ እንታይ ኢኻ እሞ ክትገብር? ምስ ድሙ ትሓድር ኣለኻ። ዕድልካ ገይርዎ እንታይ ግበር ትብለና? ቀደም ካብ ብሉጻት ምወለድካ እንታይ ግበርና ትብለና? እንታይ ግበሩና ትብሉና? ኣቦኻ ተወሊድካ ካብ ትግራዋይቲ ዕድል ኣይገበርካን። ከም ደሽካ ወይ ከም ጓል ሃይለ ምኾንካ ሕር ኤርትራዊ። እንታይ ግበሩ ትብሉና ንሕና እንድሕር ትውለዱ ኾንኩም? ኣነ ዕድለኛ እንታይ ኾንካ? ኣነ ኤርትራዊ ምዃነይ ዕድለኛ። ዓሌት ናይ ዓጋመ ዘይብለይ ምዃነይ ሕቡን እየ፣ ሃብታም እየ። ዋ! ዓጋመ መን እዩ? ዓጋመ እንድሕር ደሊኹም 90,000 ህዝብና ዝሰጎጎ ምስ እሰያስ ከወዳድሮ ዝኽእል ሓንጎልስ እንታይ ኢልኩም ትሓስቡ? ዕቡድ፣ ልሙስ፣ ከዳዕ፣ ዕሱብ፣ ጠላም፣ ሓሳዊ። ናቱ መዓረ፣ ናቱ ሽም እዩ። ሃብዎ ነቲ ሓጎስ ዲኹም ወዲ ሓጎስ ትብልዎ ዘለኹም። ሃብዎ ንዑ። ካብኡ ንላዕሊ ሽም ከነውፃሉ ይንኽእል ኢና። 90,000 ህዝቢ ኤርትራ ኣበይ ኣሎ? ብዛዕባ ህዝቢ ኤርትራ ዝሓስብ ሰብ ከምኡ ኣይብልን እዩ። ብምንም ተኣምር። ህዝቢ ኤርትራ 90,000 ህዝብና ክስጎግ ከሎ መለስ ደቁ ዒብሉ፣ ደቁ ምሂሩሉ፣ ስርቂ ስራሕ ኢሉ ምዃን ክምህር ከሎ መለስ እኮ ዕላማ ነይርዎ እኮ እዩ። ንህዝቢ ትግራይ እኮ ኣብ ስርቂ ይዋፊርዎ መለስ። ኣብ ዓለም ብህይወቱ ከሎ ዝሞሽሞሸ መራሒ እኮ ናይ ትግራይ፣ እዚ ሕጂ ናይ ኣፍሪቃ ዶ ናይ ገለ ኢሎም እዞም ቢቢሲ ዓጋመ ዝዛረብሉ፣ ዝመሽመሸ መራሒ እንተሎ ናይ ትግራይ መለስ እዩ። እቲ ዝሞተ ንህዝቡ ገይ፣ ለስቢያን፣ ምእንቲ ገንዘብ ዝሸጠ፣ ንህዝቡ ጠሚና ሽኮር ስኢና ትበልኩምሲ ገበሬ እንዲኹም፣ ሽኮር ምቕማስ ኣይትፈልጡን ስለ ዝኾንኩም ኢኹም። ሕጂ ሽኮር ተጠቃሚ ስለ ዝበዝሐ እዩ ሕጂ ከቢሩ። ስራሕ ኸ? ስርቂ ስራሕ እንዲ ተተረኺብካ ጥራይ ድሕትት እምበር ስረቑ። ናይ መን እዮም እቶም ዝሰርቁ እንድሕልኩሞ? ናይ ህዝቢ ኤሪትራ እዩ እምበር ትግራዋይ ሰሪቑ ስራዕ ዓጢቑ ንኬንያ ክኸይድ ንኤርትራ ክኸይድ ኣይሕሰብን እዩ። ነቶም ኣብኡ ዝነበሩ 90,000 ህዝቢ ክሰርቁ ግን ስርቂ ስራሕ ኢሉ ዋፊርዎም። እወ ሓቆም ከዓ ስራሕ እዩ። መስፍን ሓጎስ ኣዲኡ ኣይነበረትን ትኸውን፣ ኣብኡ ዓባዩ ኣይነበረትን ትኸውን፣ ወይ ካብቲ መበቆል ዓዱ ኣይነበሩን ይኾኑ፣ ወይ ካብቲ መስዋእቲ ብጾቱ ጀምዓ ዝነበረት ሓትኖ ኣሞ ኣይነበሩን ይኾኑ። ኣይ እንታይ እዩ እዚ? እዚ እንታይ ድራዮ? 30 ቅርሺ እየን ድራዮ። 30 ቅርሺ ኸ እንታይ እዩ? ተረፍ መረፍ እኮ ሕጂ ናይ ድሞቱ ደሎስ ተረፍ መረፍ። ናይ ኣቃብረናሲ ተረፍ መረፍ። ብ30 ቅርሺ ሲ ነዚ ኩሉ ህዝቢ 90,000 ህዝቢ ኤርትራ ሲ ኣይ እንታይ ኣይኒ እኮ እዩ ድበድሉ። እሱ ዝገበሮም ሲ ኢሳያስ ዝገበሮም ይኸፍእ እዩ። ኣብ ዓለም ዝደንቆረ ኤርትራዊት ኣደ ዝወለደቶ ሰብ ተሎ እዚ ጥራይ። ብቐዳማይ ደረጃ ዝስራዕ ማለት ቅርኒ ዘለዎ ዕሽነት ማለት እዩ። ክዕሰብ ይኽእል እየ ኣነ እኮ። ክዕሰብ ይኽእል እየ እኮ። ተዓሲበ ግን ታሪኽ ኣቦይ ኣይድምስስን እየ። ታሪኽ ኣደይ ኣይድምስሰን እየ። ታሪኽ እቲ ጅግና ህዝበይ ክድምስ ኣይደልን እየ። ክዕሰብ ይኽእል እየ። ስለዚ ቅርኒ ዘለዎ ዕሽነት እዩ። እዚ ነዚ ቅርኒ ዘለዎ ዕሽነት ከዓ ከዳዕ፣ ሓሳዊ፣ ጠላም ኢልኩሞ ኢልኩም ተዕገርግሩ። እንተስ በቦስ፣ እንተስ በደስ፣ እንተስ ብሰበይትስ፣ እንተስ በኮ፣ እንተስ በሞሲ ሸረር ንዓድዋ ገጽኩም። እንታይ ግበሩ ትብሉና ግን? ካብ ማይ ጤል ስጋብ ኦም ሓጀር ዝተዘምታ ከብቲ ልዕሊ 3 ሚልዮን ከብቲ ተዘሚተን። ኣበይ ኣለዋ? ኣብኡ ኣለዋ ምስ ትግራይ። ኣበይ ኣለዋ ዋናታተን? ሓደ ኣብነት ኣቦ ደሽኪ ሓመድ ኣዳም ኣይለበሰን ኣቦ። ምስ 200 ጥሪቱ ሓመድ ኣዳም ኣይለበሰን ኣቦ ደሽኪ። እንታይ ግበር ትብልዎ ነዚ ህዝቢ እዚ? ነዚ ህዝቢ እዚ እንታይ ዓዲ መሓሪ 300 400 ከይደን ዋናታተን ምስአን ከይደን። 600 ከብቲ፣ 600 ጤላ፣ ሓንዳ ብርሃነ ሽዕበት ኣበይ ኣለዋ? ምስ ዋናታተን ጠፊአን። እንታይ ግበር ትብልዎ ነዚ ህዝቢ እዚ? ኣበይ ኣሎ እዚ ህዝቢ እዚ? ምስ ጥሪቶም ዝጠፍኡ ክንደይ ኢልና ክንጽብጽቦም፣ ክንደይ ዕሩቕና፣ በዓል ዕብዮ ወዲ ኸምበረ፣ በዓል ወዲ ጎቢን፣ ኣበይ ኣለዉ እዚኦም? ጥሪቶም ተዘሚተን ንሶም ከዓ ምስኦም ጠፊኦም፣ ሓመድ ኣዳም ኣይለበሱን። ኣብ በዓል ኣደባይ ኣሎ፣ ኣብ በዓል ወራውረት ኣሎ፣ ሓመድ ኣዳም ዘይለበሱ ኣሕዋትና ኣለዉ እኮ። ብተመልከተለይ ጥይት ዝተቐትሉ ክንደይ ኣለዉ፣ በዓል ኣበይ መሓሪ። ገለ ኣብነት እየ ዝጠቕሰልኩም ዘለኹ። እዚ ህዝቢ እዚ 3 ሚልዮን ህዝቢ ኤሪትራ እንተበልና ምግናን ኣይኮነን። ኣብዚ ከባቢ እዚ እንቲ እቲ ሕማቕ ድኻ ዝበሃል 200 ከብቲ ደይነበሮ ኣይነበረን ኣብዚ ዞባ እዚ። እተን 200 ከብቲ ዝተረፋ ጤል ጥጠቡ ኣይትረክብን ኢኻ። ኣበይ ኣለዋ? ኩለን ኣብ ባድመ ሸራሮ ኣለዋ፣ ኩለን ኣብኡ። ትግራዋይ ላም ኣይፈልጥ። ትግራዋይ ድውንነን እንተሎ እንተሪኢኹም ሰለስተ ኣድጊ ራብዓይተን ዒሉ ነዚአን ጥራሕ ሒዙ ዝነብር ትግራዋይ እንታይ ይፈልጥ? ኩለን ሕጂ ብጋይት ኣለዋ ኣብ ሸራሮ፣ ብጋይት ኣለዋ ኢሎም ኣምፅኦን ኣብቲ ማስ ሜድያ። ናይ መን እየን እዚአን? ዋናታተን ሓመድ ኣዳም ዘይለበሱ ስጋዕ ሕጂ። ስለዚ እዚ ህዝቢ እዚ ተዘሚቱ ትማሊ ወራር፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ስጋብ ኦም ሓጀር ኣትዮም። ኩሉ እዚ ድብለኩም ዘለኹ እዚ ንብረት እዚ መንከሽከሽ ትትረፍ ናይ በዓል ኣደይ የለን። ኣበይ ኣሎ? ኩሉ ኢትዮጵያ ወሲዶሞ። ዱባይ ብጊሓት ረኣይዋ፣ ኣነ ኣካላይት እየ ነይረየው። ዱባይ ብጊሓት ረኣይዋ፣ ብምልእታ እዚኣ ሓቀኛ ታሪኽ እያ። ዱባይ ብጊሓት ረኣይዋ፣ ልክዕ ህዝቢ ኢትዮጵያ፣ ህዝቢ ትግራይ ልክዕ ከምኡ ገይሩ ነዚ ጋሽ ባርካ ብምሉእ ዘሚትዎ። እዚ ነዚ ህዝቢ እዚ ነዚ መንግስቲ እዚ ዝለኣኸ ማዕረ ምስ ኢሳያስ ኢልካ እንድሕር ኮንካስ እንታይ ኢኻ ክትብሎ ትኽእል? ሃመማ፣ ሃመማ እኮ መራሒ ዝቐትል፣ ንህቢ ይቀትልን እዩ። ሕጂ ስለዚ እዚኦም ሃመማ እንተልኩ ሕጂ እንታይ እሞ ትብሉ እዚ? እቶም ምስኡ ትዛረቡ ዘለኹም። ስለዚ ንሕና ምናልባት ንስኻትኩም መበቆል ክህልወኩም ይኽእል እዩ፣ ካልእ ክህልወኩም ይኽእል እዩ። እቲ ንስኹም ተሳብዎ ዘለኹም ኣነ ወዲ ዓዲ ኩስተ፣ ኣነ ጓል ዓዲ ኩስተ፣ እዚ ንመን እዮም ክሃርሙ ደልዮም? ክሃርምዎ ዝደልዩ በዓል ጠበቀ ሰሚዐ ኣነ። እዚ ቆልዓ ሕጂ ናቱ ቅዳሕ ይዛረብ ዘሎ። ንመን ክሃርሙ ደልዮም? ንሓማሴን። ንሓማሴን ኣይትውክላን ኢኻ ንስኻ፣ ዝገርመኩም። ሓማሴን ከምዚ ዓይነት ደንቆሮ ኣይትወልድን እያ። ጅግና ብግንባሩ ደረ እምበር ብመልሓሱ ድርህፅ ኣይትወልድን እያ ሓማሴን። ርእየ ኣይፈልጥን እየ። ሰራዮ ከምኡ፣ ኮሎግዛይ ከምኡ፣ ሰንሒት ከምኡ፣ ብግንባሮም ድህሮም እያ ትወልድ እያ። ትሽዓተ ቅልፅም ንዓለም ሓሞት ደፍሰሰት ህዝቢ ኤርትራ እዩ። ንሕና ውፅኢት ናይቶም ትሽዓተ ቅልፅም ኢና። ንሕና ውፅኢት ናይቶም ክልተ ሃይማኖት ኢና። ኣብ ኤሪትራ እዚ ፍልልይ እዚ እንተዝህሉ ዓርሞሸሽ ጸሊም ኮኾብ ናይ ኣፍሪቃ ኣይምስተሳዕረ። ኣበይ ኣላ መንግስቱ ሃይለማርያም ፈትዩ ድዩ ዚምባብወ ዝነብር ዘሎ? ንጸላኢ ብብረቱ ብጥይቱ ስጋዕ ኣዲስ ኣበባ ከይዶም እዮም በሪሩ ስጋዕ ድኸይድ ዝገበርዎ። ንዓበል ኣይገድፉኻን እዮም እዚኦም ሲ ክነደናግር ፈቲና ምዃኑ ኣቢና ኢሎም ባዕላ ኣሜሪካ ወሲዳቶ። ክኾን ተዛሪቡሉ ኣሎ እንድሕር ደልዮም። ትማሊ እዚ ኩሉ ኣፅዋር ዝነበረ ንሕና ውስሩ ኣምሓራ ኣሎ በሎ፣ ጎጃም ኣሎ በሎ፣ ተንቤን ኣሎ በሎ፣ ሃመማ ኣሎ በሎ። ነዚኦም ደሚርናኻ ንህዝቢ ኤርትራ ከም ትግራዋይ ርእሲ ዘይብሉ ኣብ ዓለም ተራእዩ ኣይፈልጥን እዩ። ሰብ ቆፂሮሞም ነዚኦም ከም ሃመማ መራሒኦም ክንቀትሉ ኢሎም ዝጎዩሲ ሰብ ቆፂሮሞምስ ነዚኦምስ ገንዘብ ስልዕሎም። ትግራወይቲ ደኸበላ ዝብኢ በልዓ። ሓቀኛ ታሪክ ደቂ ስዋ ኣደ ስድራ ስዋት እንታይ ገብራ ኣለዎ ዝብኢ በልዐን። ደቂ ተጋሩ ክመሃሩ ኮይዶም ተመን ነኺስዎም ይሞቱ ኣለዉ። ትግራወይቲ ደ ፋኛትራ ናይ በዓል ደብረፅዮን ናይ በዓል ስብሓት ነጋ ትሰቲ ፋኛትራ ተደሊኹም ኣብዚ ፖስት ክገብረልኩም ይኽእል እዩ። እዚ ስእልካ ንሓሶት ንለቑመጥመጥ ዘይኮነ ንሓቂ። ትግራወይቲ ደ ናፅነት ረኺባ ኣይትፈልጥን እያ። ሃገር ክሰርሓልኩም እየ ብዓንቀፅ 39 ኢልዎም ኮይዱ መለስ። ኣበይ ኮይዱ? ሃገር ትግራይ ሕጂ ክንሰርሕ፣ ዲሞክራሲያዊት ትግራይ ክንሰርሕ ኢና። እዚ ደንቆሮ ትግራዋይ ድሓስቡ። ኣብ ዓለም ትግራዋይ እቲ ደንቆሮ ድበሃል። ኣነ ከም ትግራዋይ ኣብ ዕድመይ ሙሉእ ጎረባብቲ ኣለውና። ብዕድለይ ኣነ ምስ ሱዳን ፈልጥ እየ፣ ምስ ናይ የመን ፈልጥ እየ፣ ምስ ናይ ጅቡቲ ፈልጥ እየ፣ ምስ ናይ ኢትዮጵያ ፈልጥ እየ። ዋላ ብዙሕ ተዘይኮነስ ብውሕድ። እቲ ዝገርመኩም ኣብ ዓለም ሃመማ ጎረቤት ትግራዋይ ጥራይ እዩ። ንነብሱ ኣይከውን፣ ንዓዱ ኣይከውን፣ ንስድርኡ ኣይከውን፣ ታሪክ የብሉ፣ ሃይማኖት የብሉ፣ ባህሊ የብሉ፣ ቋንቋ የብሉ። እዚ ትግራዋይ እዩ። ምስዚኦም ተዓሲበ ኢልካሲ ብ30 ቅርሺ ሃገር ክትሸይጥ፣ ብ30 ቅርሺ መራሒኻ ክትሸይጥ። እዚኦም ኩሎም ብ30 ቅርሺ ንህዝቦም ንሃገሮም ክሸጡ ታሪኽ ዝርህፁ ዘለዉ እዮም። እዞም ኣብዚ ዘለዉ ብስም ኣግኣዝያን ዶ ብስም ገለ ዶ፣ እዚ መራሒ እዚ ዶ እዚ ክሎ እዩ ዘሎ። ንሕና እናፋፍራ ቋቋሕ ዘይፈልጥ ኣይሃደና እዩ። ንሕና እሞ ኤርትራውያን ምዃንናስ ኣይትፈልጡናን ኢኹም ማለት እዩ። ኣስቆሮጣዊ፣ ይሁዳ ኣስቆሮጣዊ እኮ ንበይኑ እዩ ከይዱ። እቶም ካልእ ሃዋርያ እኮ ምስኡ ይከዱን። ንስኻትኩም ከዓ ልክዕ ከምኦም እኮ ኢኹም። ወላ ሓንቲ ካልእ ትገብርዎ ነገር ኣሎ ድዩ? ስለዚ ምናልባት ኩሉ ግዜ ሕጂ እዚኦም ንሕና ክንፈልጦ ዝኽእል ሓደ እቲ ወያነ መን እዩ እንድሕር ኢልና ተረፍ መረፍ ኣለዉ ኣብ ዓድዋ፣ ኣብ ሽረ። ተረፍ መረፍ ኣለዉ። ተረፍ መረፍ ሳናቲም እዮም ክህብዎም። ስጋብ ዘለና መጻረፊ ክኾነና ገለ ኢሎም። በዓል መን? በዓል እዚ ዝረኣኹሞ ሓጎስ ትብልዎ ዘለኹም፣ በዓል ዶክተር፣ ሓደ ኣሎ ዶክተር መን ዝበሃል፣ ሓደ ኣምባሳደር ኣሎ። እዞም ቮይስ ኦፍ ኣሜሪካ፣ እዞም ቢቢሲ ትግራይ ደኣሪቦም ዘለዉ ማለት እዩ። በዓል እዚ ሃይለ ተኸስተ ድዩ ገለ መለ ይበሃል። ሃይለ ተኸስተ ምስ ኣቦሓጎይ ነቡ ይዝክርኒ። ሃይለ ተኸስተ፣ ሃይለ ተኸስተ ብን ዝበለ ትግራዋይ። ዋላ ይጋደል፣ ዋላ ይተኩስ፣ ታሪኽ ህዝቢ ኤርትራ ከምዚ ዶ፣ መንግስቲ ኤርትራ ከምዚ ዶ፣ እዚ ስርዓት ዶ ገለ መለ። ኣቦኡ ትግራዋይ፣ ኣብ ጀርዲን እንዳ ኣቦሓጎ ተወሊዱ። ጎርዞ ኣዲኡ ኸዓ ካብ ትግራዋይ ወሊዳ። ነቲ ትግራዋይ ኣብኡ ቀቲሎሞ ኣቦሓጎታቱ። ጭፍጭፍ ጭፍጭፍ ኣቢሎም ኣብቲ ጀርዲን እንዳ ኣቦሓጎ ተቐቲሉ። ሃይለ ድዕበዮ እምበር ሃይለ ኣይኮነን ኣቦኡ። ንሕና ሳላ ኤርትራውያን ዝኾንና ዘይንፈልጦ ምስጢር የለን። ኮለል ትብሉ ግን ናበይ ገጽኩም ኢኹም ትኸዱ እንተ ኢልካዮም ሕጂ እዚኦም ብ30 ቅርሺ እዮም ዝበሃሉ። ሰብ 30 ቅርሺ ይበሃሉ። ሰብ 30 ቅርሺ ግን ናይ መን ታሪኽ እዮም ክሸጡ እንድሕር ኢልና፣ ሰብ 30 ቅርሺ ታሪኽ ህዝባዊ ግንባር፣ ታሪኽ ህዝቢ ኤርትራ ኣይሸጡን እዮም። ውልቆም ክሸጡ ይኽእሉ እዮም፣ ክድረሩ ይኽእሉ እዮም። ብዛዕባ ናይ ዓሌት፣ ብዛዕባ ናይ ሃይማኖት፣ ብዛዕባ ናይ ገለ ኣብዚ ማስ ሜድያ ዝዝረብ ግን ኩሎም እዚኦም ሰብ 30 ቅርሺ እዮም። ኣነ ብርግጽ እየ ታሪኽ ኤርትራ ዝፈልጥ ፖለቲከኛ ዝሰብ የለን። ወላ 30 ዓመት እጋደሉ። ንታሪኽ ህዝቢ ኤርትራ ክገልጽ ዝኽእል ኣብዚ ሰብ የለን። ፖለቲከኛ ሰብ ኣሎ? የለን። ሕጂ እውን ክደግሞ ኩሉ ግዜ ከምኡ ዝብሎ። ዋላ ኣነ ፖለቲከኛ ኣሎ ዝብለኒ ሰብ የለን። ኣብዚ ቆቢዕ ክህልዎ ይኽእል እዩ። ናይ ፖለቲካ ዝተመረቐ ኣሎ፣ ፖለቲካ ሳይንስ ገለ ክብል። ናይ ውሽጢ ቆቢዕ ግን ኣይረኽበሉን እየ ኣነ። ኣቦታትና ብናይ ውሽጢ ቆቢዕ እምበር ብናይ ላዕሊ ቆቢዕ ኣይከዱን እዮም። ከይድ ኢንጂነር ኢልካ ከይድ እሞ ኣብ ኤርትራ ክትሰርሕ ዓቕሚ ተለካ ረኣዮ። የብልካን። ናይ ርእሲ ክህልወካ ኣለዎ። ናይ ቆቢዕ ኣይሰርሕን እዩ። ኣብቶም ሰብ ቆቢዕ ንይምሰል ዝጥቀምሉ ምስኦም ክትነብር ትኽእል ኢኻ። ስለዚ ሲ ኣነ ጀነራል እየ፣ ኣነ ከምዚ እየ ዶ፣ ኣነ ከምዚ እየ ዶ። ጽብቕቲ ጓል ሂቦምኻ መስፍን ሓጎስ። እታ ጽብቕቲ ጓል ክንደይ ክንዲ እቲ ዝረኣኻያ መልክዓ ክንድኡ ሕማም ሒዛ ሂቦምኻ። በዓል ሃይለ ተኾንኩም ከምኡ ኩላኹም ስጋብ ዓንቀርኩም መሊኦምኹም እዮም። ተጋሩ እውን ቀለልቲ ከይመስለኩም። ኩላኹም ስጋብ ዓንቀርኩም። ስለዚ ዕምርኹም ንምቅልጣፍ፣ ዕድሜኹም ንምቅልጣፍ እንተዘይኮይኑ፣ ንህዝቢ ኤርትራ ክስዕር ይኽእል ሓይሊ እንተሎ፣ ነቦኹም ትራምፕ፣ ነቦኹም ኦባማ፣ ነቦኹም ክሊንተን ከይድኩም ሕተትዎ። ወይ ከዓ ነቶም ምሳና ዝቃለሱ ዝነበሩ ሓቀኛታት ኣምሓሩ እውን ኣለዉ፣ ከይድኩም ሕተትዎ። ንዕኦም እንድሕር ከይድኩም ትመልሲ ክትረኽቦ። መን እዩ ህዝባዊ ግንባር? ህዝባዊ ግንባር መለኮታዊ ሓይሊ። ህዝባዊ ግንባር መለኮታዊ ሓይሊ። ንመለኮታዊ ሓይሊ እንተ ብሰማይ እንተ ብምድሪ ብማዕበል ሱናሚ ወይ ምንቅጥቃጥ ምድሪ ተዘይኮይኑ፣ ብታንኪ ናይ ኣሜሪካ፣ ብታንኪ ናይ ቻይና፣ ብታንኪ ናይ ጃፓን፣ ኒኩለር ናይ ሩስያ፣ እዚ ብወያነ ዝተተኮሰ፣ ብኣምሓሩ ዝተተኮሰ፣ ብሱዳን ዝተተኮሰ፣ እዚ ካላም ፋሪቕ እዩ። ስለዚ ኩላህና ንሕና ኤርትራውያን ክንፈልጦ ዘለና፣ ምናልባት ኣብዚ ሓደ ሓደ ግዜ ኣብዚ ዕዳጋ ጽጡሓት ዶ ክብሎ፣ ከምኡ ክብሎ እየ። 70 ካብ 100 ጓሓፍ ነይሩ፣ ሕጂስ መሊሱ ኸዓ 10 ካብ 100 ወሲኹ። 80 ካብ 100 እዚ ማስ ሜድያ ናይ ጓሓፍ ኮይኑ። ዘጽልኣካ ኮይኑ። እንታይ ድዩ ምኽንያቱ? ንዓባ ምጽኣኒ ስምዓኒ እባ። ንዓባ ተኸታተለኒ። እንታይ ኢለ እየ ክከታተለካ? ለማኒ። ንዕባ ተኸታተለኒ። እንታይ ኢለ እየ ክከታተለካ? ኣይተውፍሩ፣ ኣይትእትዉ፣ ሰብ ክትሓምዩ፣ ሰብ ክትጸርፉ፣ ሰብ ክትብትኑ፣ ሰብ ናዕቢ ክትገብሩ፣ ኣብ ሕምየት ሰባት ትዕድሙ። ሰባት ትዕድሙ። ንሕና እኮ ህዝቢ ኤርትራ ከምኡ እኮ ኣይኮናን። ኣቦታትና እኮ ብልሂ እዮም። ከይተምሃሩ ምሁራት እዮም እኮ። ካብ ምህሮ ኣእምሮ ዝኣምኑ ኣቦታት እኮ እዮም። በላሕቲ ኣቦታት እኮ እዮም ዕብዮምና። ብሃይማኖት ብብልሒ ዕብዮምና። ብባህሊ ብብልሒ ዕብዮምና። ብታሪኽ ብብልሒ ዕብዮምና። ንሕና ህዝቢ ኤርትራ ውላድ ህዝባዊ ግንባር ኢና። ስጋ ህዝባዊ ግንባር መሓላና። ስጋ ሻዕብያ መሓላና። እሱ ስለ ዝኾነ ዕላመት ታርጋና። እዚ ባንዴራ እዚ ናይ ህዝባዊ ግንባር እዩ። ፍተውዎ ጽልእዎ። ናይቶም ሃገር ዝሸጡ ይኮኑ። ናይቶም ሃገር ዘውሓስ እዩ። ነዛ ሃገር እዚኣ ሃገር ክትከውን ዝመስረቱ እዩ። ኤርትራ ናይ መን እያ? ቃል ብቃሉ ቃል ናይ ኣቦና ናይ ኣያና፣ ናይ ብጻይና፣ ናይ መስራቲ ፈጣሪ ሃገርና ኣቦና እስያስ ኣፈወርቂ። ነዚ ክጸልኦ ዝኽእል ሰብ እውን እዩ። ተደልዩ ኣነ ብሃይማኖት ክጉስጉስ ይኽእል እዩ። ተደልዩ ብዓይለት ክጉስጉስ ይኽእል እዩ። ተደልዩ ብኻልእ ክጉስጉስ ይኽእል እዩ። ከምኡ ግን ከማኹም ኣይኮነ እሱ። ሃይማኖታዊ ይኮነ፣ ዓሌታዊ ይኮነ፣ ከማኹም ኣብ ዘይከውን ግዜ ኣሕልፎ። ጅግና፣ በሊሕ፣ ጠርናፊ፣ ኣቦ ሓድነት፣ ኣቦ ሰላም፣ ኣቦ ፍቕሪ፣ ኣቦ ትብዓት፣ ኣቦ ሞራል፣ ኣቦ ጽንዓት። እዚ ናይዚ ንሕና ደቁ ኢና፣ ፍተውፁ። ስለዚ ህዝቢ ኤርትራ ሓንቲ ታሪኽ እያ ዘላቶ፣ ታሪኽ ህዝባዊ ግንባር ጥራሕ እያ ዘላቶ። ካልእ ታሪኽ የብሉ ህዝቢ ኤርትራ። ታሪኽ ናይ ቀዳሞት ዝነበረ ክህሉ ይኽእል እዩ፣ ግን ህዝቢ ከም ህዝቢ፣ ሃገር ከም ሃገር ታሪኽና ህዝባዊ ግንባር እዩ ንሕና። ካብ ህዝባዊ ግንባር ንላዕሊ ታሪኽ ክደሊ ኢልካ እንድሕር ኮለል ትብል ኮንካ ወርሒ ዓድዋ ክትከይድ ትኽእል ኢኻ። ብ30 ቅርሺ ኣብኡ ክትሓምም ትኽእል ኢኻ። ብ30 ቅርሺ ኣብኡ ክትኩብልል ትኽእል ኢኻ። ብ30 ቅርሺ ክትምንዝር ትኽእል ኢኻ። ብ30 ቅርሺ ፉፍ ክትብል ክትከድዕ ትኽእል ኢኻ። ተምፅኦ ለውጢ ግን የለን። ኣነ ርግፀኛ፣ ርግፀኛ ኣነ ምክሐ። ስለዚ ኩላኹም እቶም ከምዚ ኢልኩም ትወፁ ዘለኹም ብዛዕባ መስፍን ክሻ ዶ መስፍን ሓጎስ ትብሉ ዘለኹም ሕጂ ንሕና መጀመርያ ንሕና ሓማሴን ኣይኮንና። ንሕና እኮሎ ግዛይ ኣይኮንና። ንሕና ሰራይ ኣይኮንና። ንሕና ምንዓምር ወይ ሕዳረብ ራሻይዳ ኣይኮንና። ንሕና ህዝቢ ኤርትራ ኢና። ካብዚ ንላዕሊ ታሪኽ የብልና። ንሕና ህዝቢ ኤርትራ ኢና። እዞም ክልተ ሃይማኖት ዘለዎም ትሽዓተ ቅልፅም ዘለዎ ነዛ ሃገር እዚኣ ዝፈጠሩ፣ ኣብዛ ሃገር እዚኣ ዝተፈጥሩ፣ ነዛ ሃገር እዚኣ ኸዓ ክቡር ዓፅምን ደምን እናኸፈሉ ዝነብሩ እዮም። ካብ ራስ ቄሳር ክሳብ ራስ ዲመራ። እዚ እንተኢለኩም ኣኽለኩም እዩ፣ እንተፈሊጥኩሞ እቲ ራስ ቄሳር ራስ ዲመራ ደኣ እምበር። ካብ ተንቤን ንዓድዋ ድብለኩም ዘለኹ ኣይመስለኩም። ኣባና እየ ድብል ዘለኹ። ካብ ራስ ቄሳር ክሳብ ራስ ዲመራ። ዓሊ ኡሎ፣ እድሪስ ኣኡሎ፣ መብራት ኣኡላ፣ ሳራ ኣኡላ፣ ሃይለ ኣኡሎ። እዚ ናይ ወያነ ተልእኾ ብሃይማኖት፣ ብዓልየት፣ ብዓደ፣ ንሕና መዓስ ዓጋመ እሞ ኮይንና? ንሕና ደቂ ዓድዋ፣ ደቂ ሽረ ተባሂልና ንፈላለ። ደቂ ጎጃም፣ ደቂ ጎንደር ተባሂልና ሃገር ንመቃቅል መዓስ ኮይንና እሞ ንሕና? ንሕና ኤርትራውያን ኢና። ንሕና ኤሪትራውያን ኢና። መን እዮም እቶም ኤሪትራውያን እንተልኩም ከዓ ብግንባርና ንርህፅ፣ ንሳቶም ከዓ ብመልሓሶም ርህፁ ክሕሱ። ብግንባርና ተሃሪምና ሃገር ነውሕስ፣ ንሳቶም ከዓ ብግንባር ከዓ ሃገር ክሰርሑ ከዓ በል ይብሉ። ንዱያት እዮም፣ ድኹሱር እዮም፣ ድሞት እዮም። ምስ ድሞተ ድዓርኽ እንድሕር ሪኢኻ ድሞተ እዩ። ንሞት ኣይትቕተሎ ዝበሃል ኣዘራርባ ኣሎ። ኣብዚ ናትና ባህሊ፣ ኣብ መንግስትና፣ ኣብ ሕብረተሰብና ንሕና ንምሩኽ ኣይንቐትልን ኢና። ሞይቱ እዩ ኦሮማይ። ኣይትሃርሞን ኢኻ ከማን፣ ኣይትፀርፎን ኢኻ። ስለዚ እዚኦም ድሞቱ እዞም ኣብዚ ዘለዉ ባዕላቶም ባስታ እንዳጠጠቑ ድኸዱ ኣንስቶም ፈንፊኖኖም ከይዶም በይኖም እዮም ዝነበሩ። በዓል ዝረኣኹሞ ኣድጊ ሓጎስ። እሱ ሓደ ካብኦም ዓሌታዊ፣ ብዛዕባ ዓሌት ዝጎስጉስ ዘሎ። ሰበይተይ ቆሎ ጉዛይ ኮይና፣ ደቃ ሒዛ ንሽወደን ከይዳ፣ ንዓይ ገዲፋትኒ፣ ኣብዚ ባስታ ጠጢቐ እየ ዝበልዕ ዘለኹ፣ ሓመድ ክዕደ፣ ንዓኻ ደኣ ከመይ ኢላ ክትነብር ምሳኻ? የሕዋታ ኣሕዲጎምኒ። እዚ ደይኮነን እቲ ናትኩም ታሪኽ። ንሕና እኮ ሳላ ዘመን ኩሉ ንፈልጥ፣ ሳላ ዘመን ኩሉ ንርኢ፣ ሳላ ዘመን ኩሉ ዋላ ኣብ ገዛኹም መን ኢኹም ስኻትኩም ክስምኹም ከይተፈለጠ፣ ከይተረፈ ኢና ንፈልጦ። ስለዚ ቅድም ቀዳድም ኣበይ ኢኻ ትዛረብ ዘለኻ፣ ምስ መን ኢኻ ትዛረብ ዘለኻ ምፍላጥ ኣገዳሲ እዩ። ኣነ ኣብ 21 ክፍለ ዘመን ንህዝቢ ኤርትራ ብመልሓሱ ከርስሓ እምበር፣ ከረስሕ እምበር፣ ንዓ ሓንቲ ነገር ክገብራ ዝኽእል ሓይሊ የለን። ሰውራ ኤርትራ ካብ ዝምስረት ክሳብ እዚ ሕጂ ኣርባዕተ መራሕቲ ናይ ኢትዮጵያ ቀይሩ፣ ኣርባዕተ መራሕቲ ናይ ኣሜሪካ ቀይሩ፣ ኣርባዕተ መራሕቲ ናይ ሩስያ ቀይሩ፣ ኣርባዕተ መራሕቲ ናይ ኤውሮጳ ቀይሩ። ኣይኣምንን እየ እንተኢሉ ታሪኽ ኣንብብ። መዓስ ሰውራና ተመስሪቱ? ኣብዚ ሰውራ ዝተመስረተሉ ካብ 1961 ይኣኽለና እዩ። ንግደፎ እቲ ናይ ኣርባዓታት። ካብዚ ስጋብ ሕጂ ክንደይ መራሕቲ ናይ ዓለም እዮም ተቐይሮም? ክንደይ ከዚኦም ንኤርትራ ከስግዱ ንሳቶም ዘይሰገዱ? ሓሞቶም ኣፍሲሱ፣ ኣብራኾም ቆሽሚዱ፣ ብቕልጽሙ ዝነብር ዘሎ እንኮ ህዝቢ ኣብ ዓለም እንተሎ ህዝቢ ኤርትራ ጥራይ። መወዳድርቲ ስጋዕ ሕጂ ዘይተረኽቦ። ስለዚ ሲ፣ እዚ ኣነ ከምዚ እየ፣ ኣነ ወዲ ዓደይ ዶ፣ ወዲ ገለ ዶ፣ እዚ ወዲ ገለ ዶ፣ ወዲ ቐላት እታ ሎቕማጽ ከማኻ ኣይኮን ረሳሕ መልሓሰይ፣ ሎቕማጽ ወዲ ሰበይቲ። ሕጂ፣ ኩሉ ግዜ ሕጂ እቲ ንብሎ ቅድም ክንፈልጥ ኣለና። ኣነ ወዲ ዓዲ ክስተ፣ ኣነ ወዲ ክስተ ስለ ዝኾነ፣ ኣነ ወዲ ከምዚ ዶ፣ ኣነ ወዲ ከምዚ ዶ። ነናቱ ታሪኽ ኣለዎ ሰብ። ብዛዕባ ታሪኽ ህዝቢ ኤርትራ ዘይኽብር እንተሎ ኸዓ፣ ተደልዩ ጎጃሙ ከይዱ ብ30 ቅርሺ ይሸየጥ ኣይግድሰናን። እዚኦም ከ ኩሎም ኣስቆሮታዊ እዮም። ወያነሲ ንስድሩ ኣይኮነን፣ ምሽ ነዚኦም ሓሰውቲ እዚኦም ከናብር ንስድሩ ኣይኮነን። ኣብ ዓለም እቲ ዝኸፍአ ታሪኽ ዘይብሉ ህዝቢ ትግራይ። ታሪኽ ሃገር ክንሰርሓልኩም ኢሎም ሃገር ዘረከብዎም ኣቦታትና ኣጥፊኦም ኣለዉ። ነታ ዘረከብዋ ሃገር ኣጥፊኦማ። ሃገር ሰሪሖም እዮም ፍትፉት መግቢ ሂቦም ኣብ ኣዲስ ኣበባ። ታሪኽና ፍሉጥ እዩ፣ ስኑድ እዩ። ህዝባዊ ግንባር ሃገር ይሰርሕ፣ ሃገር ይፈጥር፣ ሃገር የውሕስ፣ ባሕራ፣ ምድራ፣ ሃገር ከኣ ሃንጽ። ሕጂ እቶም ኣስመራ ተቐዲዱ ዶ፣ ጽርግያ ዶ፣ ጸሊሙ ዶ፣ ሕጂ ከኣ ከም ዝገብሮ ኣሎ። ገለ ገሌኹም እንታይ ኢልኩም ትሓሙ? እዚ ናይ ኮሮና ድሃብናያስ ኣብ ጽርግያ ገይርዎ ኢልኩም ትሓምዩ ኣለኹም። ገና ወረ ካልእ ክትብሉ ኢኹም። ዋላ ኣብ ጽርግያ ግበሮ፣ ዋላ ነፈርቲ ግዛኣሉ፣ እንታይ ሓበጠኩም? ስለዚ እዝን ወዲ ከምዝን ኩሉ ግዜ ንሕና መጀመርያ ክንፈልጦ ዘለና፣ ሓደ ክልተ ኢልና ክንገብሮ ዘለና እንተሎ፣ ንሕና ቅድም ደቂ መን ኢና እዩ እቲ ሕቶ። ኩላኹም ኣንስቲ ዓጋመ ሓቂፍኩም ሓዲርኩም ብዛዕባ ህዝቢ ኤርትራ ትዛረቡ፣ ከይድ ተንቤን ተሓቂፍካ ዳ ሻሕ በል። ዋላ ጋቢ ተኸዲንኩም ንጎጃም ዘይትኸዱ። ስለዚ ናጽነት ኤርትራ የቑረኒ እዩ ዝበለ ሰብ፣ ሃገራዊ መንነት ኤርትራ ይረቀኒ እዩ ዝበለ ሰብ ተሎ፣ ሕጂ እውን ጎጃም ከይዱ ጋቢ ክድረብ መሰሉ እዩ። ካብኡ ሓሊፉ፣ ካብኡ ተሪፉ ግን ነዚ ህዝቢ እዚ ብዓዲ፣ ብዓውዲ ወያነ ንዓና ክፍንቅል ኣግኣዝያን ዶ? መን እዮም ከመስሪቶሞ እቲ ኣግኣዝያን ዝበሃሉ? በዓል ዝርባዕተ ዓይኒ ዝረኣኹሞ ሓደ ከምዚ ግሔ ዝመስል ዓጋመ ሪኦም። ስሩ ኣነ እየ እኮ ነቲ ኣግኣዝያን ጽቡቕ እየ ረኺበሉ። እንታይ ረኺብሉ? ትግራዋይ ኣብ ሜድያ ይድልፍልፍ። እሶም ክልፍልፉ ከለዉ ህዝባዊ ግንባር እንታይ ይገብር? ካብ ዓዲ ሃሎሲ ኣበይ ተቐልቂሉ? ኣዲስ ኣበባ። ታሪኽ ህዝባዊ ግንባር እዩ እዚ። ታሪኽ ኣቦና እስያስ ካይ ፍተዎ ጽልዎ። ንሕና ደቁ ስለ ዝኾንና ካብ ዝዓበየ ሓላፊ ስጋዕቲ ዝነኣሰ ታራ ከምዚ ከማይ ዓፋፍ ደቂ እስያስ ኣፈወርቂ ኢና። ፍተውዎ ጽልእዎ፣ ኣንበሳ ናቕፋ፣ ጎብለል ናቕፋ፣ ሰራሒ ሃገር፣ መስራቲ ሃገር ንሱ እዩ። ንስኹም ብዛዕባ ንኹስቶ ከምዚ ገይርዎ፣ ንስብሓት ከምዚ ገይርዎ፣ እንታይ ይምልከተኩም ብዛዕባ ስብሓትን ብዛዕባ እስያስን? ሃገር ዝሰርሑ ከምዚ ከማኹም ለቑመጽመጽ ኣይብሉን እዮም። ታኒካ እንዳቦኦም ገይሮም ከ እዮም ዝሰትዩ። ሰሙን እዮም እቶም ዓበይቲ መራሕቲ ናይቲ ሃገር። ኣብ ከምኡ ግን የለዉ ንሳቶም። ነዚ ዝሰርሕዎ ታሪኽ፣ ነዚ ዝሰርሕዎ ታሪኽ እንታይ ክገብሩ እዮም? ንዕኡ ክብሉ ለይትን ቀትርን ክስጋዕ ሕጂ ከርተት ይብሉ ኣለዉ። ክሳብ ሕጂ እዛ ዕለት እዚኣ እፎይ ኢሉ ይዕረፈን። ኣርባዕተ ኮኸብ ኣለዎ ወዲ ኤፍሬም። ክዳን ኣቦኡ ተኸዲኑ ነብር ኣሎ። ታኒካ ኣቦኡ ነብር ኣሎ። ኣብ ገዛ ኣቦኡ ነብር ኣሎ። ልዕሊኡ ታሪኽ ዝሰርሐ ግን ኣሎ ድዩ እዚ ሃገር? ልዕሊኡ ከርተት ዝበለላ ኣሎ ድዩ እዚ ሃገር? ሓንቲ መዓልቲ ክንየት ሰሚዕኹሞ ትፈልጡ? ሓንቲ መዓልቲ ክጀሃር ሰሚዕኹሞ ትፈልጡ? ኣቦታትና ይሰርሑ እምበር ኣብ ዘረባ የለውን። ኣብ መንጎ እስያስ፣ ኣብ መንጎ ከምዚ ዶ፣ እሱ ወዲ ከምዚ ስለ ዝኾነ እንታይ ይምልከቶም? እንታይ ትፈልጡ? እንታይ ዓቕሚ ኣለኩም? 3 ሚልዮን ፓስፖርት ህዝቢ ኤርትራ። እዚ ፓስፖርት ትፈልጥዎ ዲኹም? ፓስፖርት ትጥቀምሉ ንስኹም? 3 ሚልዮን ፓስፖርት ኣሎ። ነዚ ዝፈልጥ ሰብ የለን። ብጀካ ክልቲኦም ዝፈልጦ የለን። እንታይ ትፈልጡ ንስኹም? እንታይ ዓቕሚ ኣለኩም? ገሊኹም ክልተ ዒሉ ትሕልው ዝነበርኩም ኣብዚ ምጺኹም በዚ ፍሪዝ ቀሪካ፣ ገሊኹም ሰለስተ በጊዕ ትሕልው ዝነበርኩም ኣብዚ ምጺኹም ካልእ ክትኮኑ ዓቕሚ ይሓትት እዩ። ወይ ብተፈጥሮ ክትወሃብ ኣለካ፣ ወይ ካብ ቁሩብ ቀለም ዝቐሰምካ ክትኮን ኣለካ። ስእልካ ዝብያት ትሕጽብ ውዒል ኢልካስ ብዛዕባ መንግስቲ ክትጸርፍ፣ ብዛዕባ ገለመለ፣ ብዛዕባ ገድሊ ዶ፣ ብዛዕባ ሰውራ ዶ? እዚ ምናልባት ኣብ ትግራይ ክኸውን ይኽእል እዩ። ኣብ ትግራይ ክህሉ ይኽእል እዩ። ምኽንያቱ ብ30 ቅርሺ ዘይኮነ ሚልዮናት ዶላራት ዝሸጥዎ፣ ቢልዮናት ዶላራት እዩ ተሸይጡ። ቢልዮናት ዶላራት፣ እዚ ኩሉ ገንዘብ ናይ ኣቦታትኩም ከዓ ንዓኹም ህቡኹም። ነቦኻ ቅተሎ ከም ናይ ሃመማ። ሃመማ ጥራይ ነቦኡ ዝቐትል። ኣቦ ይቀትልን እያ። ኣቦ መን ክድላ? ኣነ መዓስ ደንቆሮ ኮይነ? ኣነ እኮ ኤርትራዊ እየ። ኣነ እኮ ወዲ ናቕፋ እየ። ኣነ እኮ ወዲ ሳሕል እየ። ኣነ እኮ ወዲ ጋሽ ባርካ እየ። ኣነ እኮ ወዲ ዞባ ደቡብ እየ። ኣነ እኮ ወዲ ዞባ ዓንሰባ እየ። ኣቦ የቐትልኒ፣ ንህቢ እየ ኣነ፣ ንህቢ። ሃገረይ ከዓ ስቕ ኢለ ከምዞም ዳውን ዳውን ድብል ዘሎ ኣየፍርስን እየ ኣነ። እንታይ ሒዘላ ኣነ ዓደይ? እንታይ ረኺቦም ኣላሁ ኣክበር እንዳበሉ ሊብያ? ኣላሁ ኣክበር እንዳበሉ እንታይ ረኺቦም ድዮም ዒራቕ? ኣላሁ ኣክበር እንዳበሉ እንታይ ረኺቦም ድዮም ሲርያ? ኣላሁ ኣክበር እንዳበሉ እንታይ ረኺቦም ድዮም ሶማል፣ የመን? ደንቆሮ ሕብረተሰብ፣ ደንቆሮ መራሒ ዘለዎ እዩ። ንሕና ግን ደናቑር ኣይኮንና ኣቦታትና። ደናቑር ኣይኮንና ኣቦታትና። ኣቦታትና ፍሉጣት፣ ብሉጻን ሕሩያን እዮም። ንብሉጻን ሕሩያን ዝተኸፍሎ ሃገር ከኣ ክሳብ ሕጂ ብቐዳድ ክዳን እንዳማቶም ከድሎ። ዚንጎኦም ማይ እንዳነጠበ ከም ሰቦም እንዳልሓሙ ነብሩ ኣለዉ። እዚ ዶ ኣይኮነን? ዘመን እዛ ሰራቒት ዓለም ትሪእዋ ዘለኹም ብሓሶትን ብስርቅን ዓለም ክትደናገር ዝደናገሩ መራሕቲ ኣለዉ ኣብ ኤርትራ። ኣብ ኤርትራ ኣይኮነን ዶ ብተንቤን እየ ድብለኩም፣ በዞም ዓድዋ፣ በዞም ረስሓት፣ በዞም ሃመማ፣ ዋላ ብኻልእ። ገንዘብ ኣሜሪካ ዝበዝሕ ገንዘብ ዓጋመ። ገንዘብ ምዕራባውያን ሙሉእ በዝሕ። እሱ ኸማን ንዓለም ኣየሽክዓን ንኤርትራ። እዚኦም ትሪእዎም ዘለኹም ሕጂ ብዓዲ ዶ ብዓውዲ ዶ፣ እቲ ዝገርመኩም ንስብሓት ወዲ ሓማሴን፣ እቲ ኸዓ ወዲ ተንቤኒ ዶ፣ ወዲ ኮሎግዛይ ዶ፣ ወዲ ሰራየ ዶ፣ ወዲ ሓማሴን ዶ፣ እንታይ ይምልከተኩም? ወለዶኹም ኣይትፈልጡ፣ ኣዴኹም ኣይትፈልጡ፣ ሰበይትኹም ኣይትፈልጡ። ኣብ 21 ክፍለ ዘመን ዳ ትግራወይቲ ዶ ሰብ ምርዓይ? ትግራወይቲ ሰብ ሓቁፍ ኣብ 21 ክፍለ ዘመን ማይ ኣይሰትን ታኒካ ኣብ ገዛኣ ንኸይደ። ምሽ ሰበይተይ ክገብራ ማይ እንዳ ትግራወይቲ ከይደ ኣይሰትን እያ። እዚ ስቕ ኢለ ግን ኣይኮንኩን ኣነ። ኣለኒ ዕላማ። ኣነ ንትግራወይቲ ክፋረየላ ስትረፍ ማይ ኣይሰትን ኣብ ገዛ ከይደ። ብስምኩም ኮለሊትኩም እንዳተሸጠ ኣብ ኣሜሪካ ኸዱ፣ ኣብ ካናዳ ኸዱ። ኣነ ኤርትራዊ ኢሎም ከዓ ንዓደይ፣ እስያስ ከምዚ ዲክታተር ዶ ሂዳ፣ ከምዚ ዶ ሂዳ፣ ከምዚ ዶ። ትግራዋይ ፖለቲካ ኣይ ዝተማሂሩስ ንዓይ ኤርትራዊ ኮይኑ ከሽክዓኒ። ኣብ ገዛ ትግራዋይ ሓድር እንድሕር ክሓድር ደልየ፣ ዋላ ኣራት ኪሎ፣ ዋላ ዓድዋ። ትግራዋይ እንታይ ኣለዎ ብዘይካ ምልማን ብ600? ትግራዋይ ብዘይካ ጓል 3 ዓመት፣ 2 ዓመትን ፈረቓን ምዕማፅ። እዚ ዘይኮነ ናብ ትግራይ ዘሎ። 2 ዓመትን ፈረቓን ዕድሚኣ ጓልሲ ወዲ ተባዕታይ እስከ ዕምፃ ኢልኩም ትሓስቡ? ብዘይካ ኣብ ዘመነ ትግራይ፣ ብዘይካ ኣብ ዓዲ ትግራይ። ኣብለኩም ኣብቲ ሜድያ ናይ ትግራይ እንድሕር ስቕ ኢልኩም ኣብዚ ነንሕድሕድኩም ትፃረፉ ኮንኩም፣ ፀላእትኩም ክትፈልጡ ተኾንኩም ኣብቲ ገዝኦም ደቅሱ ኺዱ። ኣነ ኣብ መቐለ ደቂሰ ሓድር፣ ኣብ ሽረ ደቂሰ ሓድር እየ ከም ድልየተይ። ንትግራዋይ ኣነ ጫምኡ ከይተረፈ እየ ዝፈልጦ። ሳላ ቴክኖሎጂ። ዓጋመ ደኣ እንታይ ዋጋ ኣለዎ? ጓሉ ባዕሉ ዝወለዳ ኣቦይ ስሕመኒ ኣሎ እንዳለት፣ ነታ ባዕሉ ዝወለዳ ስጋ ትጋሰስ እኮ እዩ ትግራዋይ። መለስ እትዎ፣ ጳጳስ ናቶም ፈሪምሉ። ገይ ለስቢያን ኣፍቂዱ። እዚኦም እኮ መራሕቲ ናይ ኣፍሪቃ ኢሎም ዝዛረብሎም ዘለዉ። ንበዓል ማንዴላ እውን እኮ መራሕቲ ኣፍሪቃ ትብልዎም እኮ ኢኹም ገሊኹም። ስለ ዘይትፈልጡ ፖለቲካ እኮ ኢኹም። ማንዴላ እኮ ጸሊም መራሒ ናይ ኣፍሪቃ ከምኡ እኮ የለን። ኣይትፈልጥን ኢኻ። እንታይ ገደሰካ ኣፍካ ተርስሕ? መራሒ ማለት መን ምዃኑ እንታይ ትፈልጥ? መሪሕነት እንታይ ምዃኑ እንታይ ትፈልጥ? ጸዓዱ መጽሓፍቲ ስለ ዝሓተምሉ በሊሕ ዝመስሎም ሰብ ኣሎ። ደናቁር። መሪሕነት እንታይ ማለት እዩ? ቅድም ኣይትፈልጥን ኢኹም። ካብ ራስ ቄሳር ክሳብ ራስ ድሜራ ማሕበራዊ ፍትሒ ህዝቢ ኤርትራ ሓደ ኢና፣ ከም ሓንቲ ስድራ። ዝድራኹሞ ብሓንቲ ፊስካ ኣብ ሓንቲ ደቂቕ ጠጠው ዝብል ህዝቢ፣ ሓያል ስነ ኣእምሮኣዊ ኣቃውማ ዝሰነቐ ህዝቢ። ጓል ኣይዕምፅ፣ ገዛ ተኸፊቱ ኢሉ ኣይሰርቕ፣ ቆልዓ ረኺበ ኢሉ ኣይሰርቕ፣ ሰበይቲ እንዳማቱ ኣይኩሕኩሕ፣ ገዛ እንዳማቱ ኣይኩሕኩሕ፣ ሓያል ኢሉ ኣይረግፅ። እዚ ሕጊ ህዝባዊ ግንባር እዩ። ዲሞክራሲ ትብሉ። ኣብ ኤርትራ ልቺ የለን፣ ልቺ ጠፊኣ ትሰምዑ ትኾኑ ኢኹም። ቆልዓ ጠፊኡ ግን ሰሚዕኹም ኣይትፈልጡን ኢኹም። ኣብ ኤውሮጳ ልቺ ጠፊኡ ይፈልጥ እዩ፣ ቆልዑት ግን ጠፍኡ። ኣየናይ እቲ ፍልልይ እስኪ ረኣይዎ። ቆልዓ ጠፊኡ ትሰምዑ፣ ልቺ ጠፊኡ ሓቅኹም እወ፣ ግን ቆልዓ ጠፊኡ ይፈልጥን እዩ። 24 ልቺ ኣሎ፣ 24 ቆልዑ ጠፊኦምና ኢሎም ከእውዩ ይብለው እዞም ምዕቡላት ትብልዎም። ኣየናይ እቲ ምዕባለ፣ ኣየናይ እቲ ናጽነት? እዚ ንቡር ኣብ ኬብ ኣሜሪካ ዝተጻሕፈ መጽሓፍ፣ ብእንግሊዝ ዝተጻሕፈ መጽሓፍ፣ ብቻይና ዝተጻሕፈ መጽሓፍ ናይ በዓል ከምዚኦም ሲ ናይ ቡራኬ እዚኦም ከምኡ እዮም ዝገብሩ እዚኦም። ነዚ ዝፈልጥ ህዝባዊ ግንባር ግን ቅድም ቀዳድም ኣብ ሳሕል ተመን እንዳበልዐ ከሎ እዩ ዝፈልጦ። ኣብ ሳሕል ተመን እንዳበልዐ ከሎ ምስ 80 ሚልዮን 3 ሚልዮን ዘይሕሰብ ኢድኩም ሃቡ ተባሂሎም ኣብ ጀርመን ኣብ በርሊን ዋና ጸሓፊ ኢሳያስ ኣፈወርቂ ዝርከቦም ላግጺ ኢልዎም። ላግጺ ንዓሰብ ጥራይ ምሃቡና፣ እቲ ካልእ ክንዕረቐኩም። ኣብ 90 ዓመተ ምህረት እዩ። ክሳዳ ዝተቆርጸት ደርሆ ኣይተድልየናን እያ። ዋና ጸሓፊ ናይ ህግደፍ ኣልኣሚን ዝበሎ እዩ። ክሳዳ ዝተቆርጸት ኤርትራ እወ ኣይተድልየናን እያ። ምኽንያቱ ክሳዳ ዝተቆርጸት ደርሆ ትንፋስ የብላን ኢልዎ። ክሳዳ ዝተቆርጸት ኤርትራ ከኣ ኣይተድልየናን እያ። እዚኦም እዮም እቶም ኣቦታት ናብ ጽንኩር ኩነታት ገንበል ዕንቅርቢት እናበልዑ ከለዉ። ስለዚ ኩላኹም እንታይ እየ ክብለኩም ደልየ፣ ምናልባት ሕጂ እዞም ሓደ ክልተ ተወልጀ ዝበሃሉ፣ እዞም ሓደ ክልተ ተወልጀ ዘለዉ፣ ኩሉ ግዜ ካብ ሰበይትኻ፣ ካብ ኣዴኻ፣ ካብ ሓትነኻ፣ ናስኻ መበቆል ክህልወካ ናይ ውልቂ ይኽእል እዩ። ብ30 ቅርሺ ክትሽየጥ ትኽእል ኢኻ። 30 ቅርሽኻ ነዴኻ ግበረላ፣ 30 ቅርሽኻ ንሰበይትኻ ግበረላ። ይኹን ኣይኹን ግን ንሕና ደቂ መን ኢና ክትፈልጡ ዘለኹም? ደቂ ስብሓት፣ ደቂ ኢሳያስ ኣፈወርቂ፣ ደቂ እቶም ካልኦት ጀጋኑ ኣቦታት። ንስኻ ኣነ ወዲ ካርነሽም እየ፣ ኣነ ወዲ፣ ኣታ ኣብዚ እኮ ኢኹም ዘለኹም ኣቱም ረስሓት ሓንጎል። ኣብ 21 ክፍለ ዘመን ብዛዕባ ዓሌት ሰብ ዝዛረብ፣ ዝኸፍአት ኡጋንዳዊት ኣሜሪካዊ ወዲ ትራምፕ ኮይኑ ምርዓዋ ኣሎ። እታ ዝጸበቐት ኣሜሪካዊት ወዲ ኡጋንዳ ከይዳ ትምርዖ ኣሎ፣ እቶም ደናቁር። እዚ ሓመማ ካብ ትግራይ ጥራይ ዝጽበይ ኣነ። ትግራዋይ ደንቆሮ ኣሎ እየ፣ ፈልጥ እየ። ንጓሉ ዝጋሰስ ትግራዋይ፣ ብረት ኣልዒሉ ዝኸይድ ቀሺ። እዚ ከምዚታት ኣብ ትግራይ ዝፍሉጥ እዩ። ቀዳማይ ክፋል በዚ ጠጠው ከብሎ እየ፣ ስራሕ ስለ ዝኣኸለኒ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ኩልኹም እቶም ከም ይሁዳ ኣስቆሮጣዊ ግን ብ30 ቅርሺ፣ ሰብ 30 ቅርሺ ግን ኣፍኩም እግርኹም ኣክብሉ እዚ ህዝቢ። ሰበይትኻ ተኾይና ትግራወይቲ ኪድ ልሓሳ፣ ኪድ ምስኣ ዓድዋ ኪድ። ዜግነትካ ቀይር ኪድ ጎጃም ስፈር። ስኻ ያ ፍላሻ ተኾይና ከይድ እስራኤልካ ኪድ። ከም በዓል ጠበቕ መበቕ ዝዛረቡ ዘለዉ። ንዓና ክሃርም እዩ፣ ናብዚ ክገብር እዩ፣ ነዚ ኣታ ቅድም ከም ሰብ ሕሰቡ። ከም ሰብ ተዛረቡ። እዚ ሜድያ እኮ ስኢልካ ከም ብኣፍካ ድጥረጦ እኮ ኣይኮነን። ንሕና ደቂ መን ኢና በል ቅድም። እዚ መን ኢኻ ትዛረብ ዘለኻ? ኣብ ነፍሲ ወከፍ ናይ ሰብ ገዛ ክንሓድር ንኽእል ህዝባዊ ግንባር ምሂርና እዩ። ኮለል ኣይትበሉ። መዓኮርኩም ዘይትኸድኑ፣ ጫማኹም ዘይትቕይሩ፣ ኣብዚ ብመልሓስኩም ክትጻረፉ እንተባዕልኩም ፖለቲከኛታት መስለኩም። ፖለቲከኛ የብልኩም፣ ምሁር የብልኩም፣ ጅግና የብልኩም። ኩላኹም ከኣ ናትኩም መበቆልኩም፣ እንተ ብሰበይትኹም፣ እንተ በዲኹም፣ እንተ ብሓውኹም፣ እንተ ብገሌኹም፣ ዘርኢ ዓጋመ ዘሎ ጥራይ ምስ ዓጋመ ድማሻኸን። ከማይ ከምዚ ከማይ ወይ ከምዚ ኣብዚ ዘለኹም ኤርትራዊ እንድሕር ኮይኑ ግን ንዓጋመሲ እንታይ እሞ ክብሎ ደልዩ? ንሃመማሲ ንህቢ ማዕረ ክመስሎ ይክእል። ንህብን ሃመማን ሓደ እዮም። ንሕና ንህቢ ኢና ኢለኩም እየ። መራሒና ይንቐትል፣ ሃገርና ይንዕኑ፣ መራሒና ይንጸርፍ፣ መራሒና ነኽብር። ንህቢ ንምንታይ እዩ? ሎሚ ለይቲ እንድሕር ግዒዙ ሓዲሩ ንህቢ ነቲ ሽሙ ቅድም ንዑ መዓር ሰሪሑሉ ሓድር። መዓር ሽሙ ዝምገቦ መዓር ካልእ እዩ። እሶም ዝበልዕዎ ካልእ እዩ። እቲ ዝበለጸ መዓር ነቦኦም እዮም ዝህብሉ። ብዘይ ብኡ ፋሕፋሕ ስለ ዝብሉ ጠርናፊኦም እዩ፣ ኣቦኦም እዩ፣ ሓላይኦም፣ ሓብሓቢኦም እዩ። ሽም ንህቢ ኢለኩም ኣለኹ ንእሰያስ፣ ፍተውዎ ጽልእዎ። ሽም ንህቢ፣ ሽም ንህቢ ነቢ ህዝቢ ኤርትራ ኸ። ስለዚ ጽን ኢልኩም ሰማዕኹምና ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞጎስን ንጀጋኑ ሰማእታትና። ሰማእታትና ኩሉ ግዜ ክንብል ከለና ኣብ ግብሪ። ስንኩላትና ምንኣስ ሰማእታትና እሞ ንዖም ከኣ ክብርን ሞሳን ሓበን ንሰማዓዮም። ስራሕ ኣኺልኒ ህውኽ ህውኽ እንዳበልኩ እየ፣ ኣይትሓዙለይ። ቀዳማይ ክፋል እዩ፣ ግን ካልኣይ ክፋል ዘይኣኸላ ኣለዋ። ስለዚ ወትሩ ዓወት ንሓፋሽ፣ ዓወተ እግሪ ሕግ ገብል ኤሪትሪያ።